በስመ አብ ወወልድ ወመንፈስ ቅዱስ አሐዱ አምላክ። በቅድስት ሥላሴ እንዘ አአምን ወእትማኅፀን እክህደከ ሰይጣን በቅድመ ዛቲ እምየ ቅድስት ቤተ ክርስቲያን እንተ ይእቲ ስምዕየ ማርያም ጽዮን ለዓለም ወለዓለመ ዓለም። ነአኵተከ እግዚኦ ንሴብሐከ ንባርከከ እግዚኦ ንትአመነከ ንስእለከ እግዚኦ ናስተበቍዐከ ንገንነከ እግዚኦ ንቀኒ ለስምከ ቅዱስ። ሰጊድ ለከ ዘለከ ሰግድ ኩሉ ብርክ ወለከ ይትቀነይ ኩሉ ልሳን አንተ ውእቱ አምላከ አማልክት ወእግዚአ አጋእዝት ወንጉሠ ነገሥት አምላክ አንተ ለኩሉ ዘሥጋ ለኩላ ዘነፍስ ንጼውዐከ በከመ መሀረነ ቅዱስ ወልድከ እንዘ ይብል አንትሙሰ ሶበ ትጼልዩ ከመዝ በሉ። ቅዱስ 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 እግዚኣብሔር ኣምላኽና ዝነበርካ ዘለኻ ንኹሉ ኣሕሊፍካ ድማ ንዘለኣለም ኣለም እትነብር ካብ ምስራቅ ክሳብ ምዕራብ ካብ ሰሜን ክሳብ ደቡብ ስምካ ንዘለኣለም ኣለም ዝተመስገነ ይኹን። ስለ ኣምላኽነትካ፣ ስለ ፈጣሪነትካ፣ ስለ ጎይትነትካ ቅዱስ እግዚኣብሔር ኣምላኽና ነኽብረካ፣ ነመስግነካ፣ ነገልግለካ፣ ንግዝኣካ፣ ንሰግደልካ ኣለና። ሰዓት መዓልቲ ዝባረካልና ንስኻ ኢኻ እሞ ሰዓት እዛ ምሸት እዚኣን ሰዓት እዛ ለይቲ እዚኣን ድማ ባርኻልና። ጸሎትና ስምዓልና። ንስኻ ክትምህረና ክትዛረበና ከለኻ ድማ ክንሰምዕ ድማ መሳኹቲ ኣእዛንና ክፈተልና። ቅዱስ እግዚኣብሔር ኣምላኽና እዚ ብዓለምና ወሪዱ ዘሎ ሕማም ድማ እስኻ ቀንጥጠልና። ፈውሰ ምሕረትካ ለኣኸልና። ነዚ ኣብ ጎረቤትና ኣብ ኢትዮጵያ ተኸፊቱ ዘሎ ውግእ ድማ እግዚኣብሔር ኣምላኽና ኲናት ንስኻ ኣቑርረልና፣ ንስኻ ኣብርደልና። ናብ ሰላም ናብ ዘተ ክቐርቡ ንኹሎም መራሕቲ ንልቦም ተንክፍ እግዚኣብሔር ኣምላኽና። ካብ ኲናት ሞት፣ ካብ ሰላም ግና በረኸት እዩ ዝርከብ እሞ ናብ ሰላም ገጾም ክመጹ እግዚኣብሔር ኣምላኽና ንኹሎም ንልቦም ተንክፍ፣ ንኹሎም ንሕልንኦም ንስኻ ተቋጻጸር እግዚኣብሔር ኣምላኽና። ንስኻ ንኹሉ ነቲ ከባቢ ይኣኽለኩም በለና። ነቲ ኣንበጣ ንዝበቆለ ፍረ ንዝበጽሐ ንዝበልዖ ዘሎ ድማ እግዚኣብሔር ኣምላኽና ንስኻ ርሕቐልና፣ ከም ትኪ ኣብንነልና። ኣብ ርእሲ ኮረና ኣንበጣ ተወሳኺ ኣብ ርእሲ ኣንበጣ ድማ ውግእን ወረ ውግእን ኩሉ ነገር ከቢድን ኣሰካፍን እዩ እሞ ንኹሎም መፍትሒ እስኻ ኣብ ኢድካ ኣለካ እሞ ኩሉ ነገር ናባኻ ነውድቆ ኣለና። ኩሉ ነገር ናባኻ ነውድቆ ኣለና። ኩልና ናብ ጸሎት ክንነቅሕ ድማ እግዚኣብሔር ኣምላኽና ንኹልና እምነት ወስኸና። ናይ ኲናት በሰላ ካብ ኲናት ዝርከብ ኩልና ንፈልጦ ኢና። ድምፅና ድምፂ ጥይት እናሰማዕና ኢና ኣእዛንና ዓብዩ እሞ እግዚኣብሔር ኣምላኽና ሕጂ ካልእ ንሰምዓሉ ደኣ እምበር ድምፂ ጥይት ንሰምዓሉ ግዜ በቲ ዝሓለፈ ይኣኽለኩም በለና። በቲ ዝሓለፈ ይኣኽለኩም በለና። በቲ ዝሓለፈ ይኣኽለኩም በለና። ብናይ ኣዴና ቅድስት ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። እግዝእትየ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበው ካህናት ወአበው ዲያቆናት ጥሩራን ሳይሩክ ሕፃናት በበስመክሙ ኩኑ ፍቱሓን ወንጹሓነ ይረስየነ ርእሰ ኩሉ ሰማይ እግዚኦ መሐረነ ክርስቶስ መል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ብዝሓለፈ መሓረና፣ ኣብ ዝመጽእ ድማ ሓልወና፣ ብኣፉን መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ መል 12። በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም መሐረነ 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 ክርስቶስ። ክብርን ምስጋና ካብ ኩሉ ህዝብኻ እውን ኣርሕቕ። ካብ ዙርያ እዚ ኩሉ ዝፈጣሪ እውን ኣርሕቕ። ብጣዕሚ ዝሓይሽ ይስማዓና ኣሎ። ሕጂ ከ ይስማዕ ኣሎ? እዋ። እዋ። ኣብ መጀመርታ ክጅምር እየ። 130 ኣማኑኤል፣ 131 ህይወት፣ ኣቤ ሙሉጌታ፣ 131፣ 132 ህይወት፣ ሙሉ፣ 133፣ ኣበባ ሓጎስ፣ 134፣ 137 ዓንዲት፣ 138 ዓይነ ዓለም፣ 141 ኢያሱ፣ 142 ፍረወይኒ፣ 146 ኪዳነስ ኣይፎን፣ 147 ራሄል፣ 148 ትርሓስ፣ ኦ እግዚኣብሄር፣ ካብ ዓሚቕ ናባኻ ኣእወኹ። ጎይታየ፣ ድምጸይ ስማዕ፣ ኣእዛንካ ናብ ድምጺ ምህለላይ ኣቕልባ። ኦ እግዚኣብሄር፣ ኣበሳ እንተ ተቖጻጸርካስ፣ ጎይታየ፣ መን ደው ክብል እዩ? ግናኸ ምእንቲ ክፈርሁኻ ይቕሬታ ምሳኻ ኣሎ። ዓዲለ። በይንኻ ብዓይንኻ ኣንብቦ። ብምርግታ ክፍልታት ጸሎት። እንሆ፣ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ፣ ብብዝሒ ሓጢኣተይ ርዕድን እንቅጥቀጥን ኣለኹ። ግንከ ነፍሰየ፣ ገና ኣብ መሬት ትነብሪ ካብ ሃለኹስ ተነስሒ። ምኽንያቱ መሬት ኣብ መቓብር ኣይውድሶን እዩ። ኣብ ሞት ከኣ ዝዝክሮ የልቦን። ኣብ ገሃነም እውን ዘመስግኖ የልቦን እሞ፣ ካብ ድቃስ ትህኪት ተንሲእኺ ናብ መድሕንኪ ብንስሓ፣ "ወኣምላኸይ መሓረንን ኣድሕነንን" እናበልኪ ተማሕጸኒ። ስብሃት ለኣብ ወወልድ ወመንፈስ ቅዱስ። ኣበባ ሓጎስ፣ መዋእል ሰብ ዘይውዳእ። መዋእል ሰብ ዘይውዳእ። ድምፂ ኣይስማዕን ኣሎ ኣበባ፣ እንድሕር ኣሎ ኮንኪ። ኣይስማዕን ኣሎ? ሕጂ ይስማዕ ኣሎ። መዋእል ሰብ ዘይውዳእ፣ እዚ ዓለም እዚ ኸኣ ንዘለኣለም ዝነብር እንተዝኸውንሲ፣ ነፍሰይ ንጹር ዝኾነ ምኽንያት ምሃለወኪ ነይሩ። ግንከ እቲ ጽዩፍ ዝኾነ ተግባራትክን እቲ ሕማቕ እከይን ኣብ ቅድሚ እቲ ሓቀኛ ምስ ዝቕላዕ፣ ኣብ ዓራት ሓጢኣት ተጸጢሕኪ፣ ኣብቲ ሸለልተኛን ከዳዕን ስጋኺ ከለኺ፣ እንታይ እዩ እቲ እትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርሕ ፍርድኻ እስንብድ፣ ነቲ ዘለኣለማዊ ፍርድኻ እምብርከኽ፣ በቲ መለኮታዊ ነጸብራቓዊ ብርሃንካ እንቅጥቀጥ ኣለኹ። ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ፣ ኣብ ህይወተይ እውን ዘይግዱስ ዝኾንኩ፣ ነቲ ተቐባል ቀረጽ ኣብነት ብምውሳድ ኣፍ ልበይ እናወቓዕኩ፣ "ኦ ኣምላኽ፣ ኣነ ገበነኛ እየ እሞ ይቕረ በለለይ" እብል ኣለኹ። እግዚእነ ወዘልፈነ ወለዓለመ ዓለም ኣሜን። ኣማኑኤል ቀጽል። ወንጽሕቲ ድንግል መን ተሽሙ ትገብር ኣሎ? ወይ ኣማኑኤል። ኦ ንጽህቲ ድንግል፣ ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ፣ ነቲ ኣብ ሕልናይ ከም ማዕበል ዝጋማጠል ክፉእ ሓሳባይ ካባይ ኣርሕቕዮ። ነታ ሕምምቲ ነፍሰይ ብምኽንያቱ ኣዝዩ ሃለዋታ ጠፊእዋ ኣሎ እሞ፣ ናብ ጸሎትን ምንቕቓሕን ኣበግስያ። ምኽንያቱ ንስኺ ከኣሊትን ምሕረት እትልምኒ ኣላይት ኣደ ኢኺ። ኣደ ፈልፋሊ ህይወት ንጉሰይን ኣምላኸይን ጎይታ የሱስ ክርስቶስ ተስፋ ኢኺ። ጸሎት። ሙሉ ጸሎት ይቕጽል። ኦ ጎይታ፣ በዛ ለይቲ በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ኦ ጎይታ፣ በዛ ለይቲ እዚኣ ንዓሞ ብዘይ ሓጢኣት ክሓድር ሓልወና። ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ። በረኸትካ ኣዝዩ ብዙሕ እዩ። ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጎይታ፣ ከምቲ ኣባኻ ተወኪልናዮ ዘለና፣ ምሕረትካ ከምኡ ትኹነልና። ኣዒንቲ ኩሉ ንዓኻ ይጽበያ ኣለዋ። ንስኻ ኸኣ ኣብ እዋን ምግቢ ትህቦም። ኦ ኣምላኽና መድሓኒናን፣ ኦ ተስፋ ኩሉ ወሰናት ምድሪ፣ ስምዓና። ኦ ጎይታ፣ ንስኻ ኢኻ ካብዚ ዓለት እዚ ንዘለኣለም ተድሕነና ተዕቁበናን። ኣሜን። ኦ ጎይታ፣ ብሩኽ ኢኻ እሞ ሓቅነትካ ኣረድኣኒ። ኦ ጎይታ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ ምሕረትካ ንዘለኣለም ይንበር። ኦ ጎይታ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንጸገኒ። ኦ ጎይታ ንዓኻ በዲለ እየ እሞ መሓረንን ንነፍሰይ ኣድሕናን እናበልኩ እጽሊ ኣለኹ። ኣሜን። ኦ ጎይታይ ኣባኻ ተወኪለ ኣለኹ እሞ ኣድሕነኒ፣ ፍቓድካ ክገብር ከዓ መሃረኒ። ኣሜን። ንስኻ ኣምላኸይ ፈልፋሊ ህይወት ኢኻ። ብብርሃንካ ድማ ኢና ብርሃን ንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ከዓ ናብ ቅኑዓት ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካ ንዘለኣለም እትነብር ዘለኻን ኣቦን ወልድን መንፈስ ቅዱስን ንዓኻ ምስጋና ውዳሴ ግርማን ይግባእ፣ ሎምን ኩሉ ሳዕን ንዘለኣለም ዓለም ኣሜን። ኦ ልዑል ጎይታ ብኣኻ ምእማንን ንስምካ ምዝማርን ሰናይ እዩ እሞ ምሕረትካ ኣብ ጸጽባሕ ሓቅነትካ ድማ ለይቲ ለይቲ ኣዘንቱ። ኣሜን። እግዚኣብሔር ተባረኽ ዝተመስገነ ይኹን። ወዲኤ። ኦኬ፣ ህድኣት። ወስም ቅዱስ፣ ቅዱስ እግዚኣብሔር ቅዱስ ሓያል። ህድኣት ኣለኺ ዲኺ? ዋላ ንኻልእ ሰብ ክንበል? ኣይሰምዓን እዩ ዘለኹ። ኣይስማዕን። ኣይስማዕን እዩ ዘሎ። ደሓን ምሳእ ርኽያ ክበኪ ካልእ። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ካብ ቅድስት ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ኣብ ሳልሳይ መዓልቲ ካብ ሙታት ዝተንስአ፣ ብምስጋና ናብ ሰማይ ዝዓረገ፣ ኣብ የማን ኣቦኡ ዝተቐመጠ፣ ንሕያዋንን ሙታንን ክፈርድ ከም ብሓድሽ ክመጽእ ጌታ መሓረና። ምስጋና ንኣብን ምስጋና ንወልድን መንፈስ ቅዱስን ሎምን ኩሉ ሰዓትን ዘለኣለም ዓለም ኣሜን። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ከምቲ እናበልና ከነመስግነካ ብቑዓት ግበረና። ኣብ ሰማያት ትነብር ኣቦና፣ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዝበደሉና ኣሜን። ምስጋና ንቅድስቲ ድንግል ማርያም። ህድኣት ደጊመ በኪ ኣለኹ እንድሕር ኣለኹ። ህድኣት፣ one more time. ኦኬ፣ ህይወት። ምስጋና ንቅድስቲ ድንግል ማርያም። ምስጋና ንቅድስቲ ድንግል ማርያም። ቅድስቲ ምልእተ ጸጋ፣ ኩሉ ግዜ ድንግል ዝኾንኪ ወላዲት ኣምላኽ ሓደ ክርስቶስ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቕሪ ውላድ ወድኺ ጸሎትና ኣዕርግልና። ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ። ንሓጢኣት ነብስና ሓዲጉ ክምሕረና ናብ ጎይታ ለምንልና። ኦ ቅድስቲ ድንግል ማርያም ወላዲት ኣምላኽ፣ ንዘርኢ ሰብ ምእንቲ ኣማላድነት ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ክጽግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና ኩርዓት ዝረኣና ሰላምታ ነቕርበልኪ። ኦ ድንግል ብጎይታ ኢየሱስ ክርስቶስ ዝተኣመነት ኣማላዲት ሓጢኣትና ምእንቲ ክሓድገልና ዘክርና። ኣሜን። ኣሜን። መእተዊ ጸሎት ሃይማኖት ዓንዲት። ኦ ኣደ ሓቀኛ ብርሃን ነኽብረኪ፣ ኦ ቅድስቲ ድንግል ወላዲት ኣምላኽ፣ መድሕን ዓለም ስለ ዝወለድክልና፣ መጺኡ ኸኣ ንነፍስና ስለ ዘድሓነና ነመስግነኪ። ኦ ጎይታና ንጉስናን መድሓኒናን ኢየሱስ ክርስቶስ፣ ክብሪ ንዓኻ ይኹን። ንስኻ ንሃዋርያት ሞገሶም፣ ንሰማዕታት ኣኽሊሎም፣ ንጻድቃን ዕልልትኦም፣ ንቤተ ክርስቲያን ጽንዓታ፣ ንሓጥኣን ሕድገት፣ ብሓደ ዝመለኮቱ ብስሉስ ቅዱስ ነበስር፣ ንሰግደሉን ነኽብሩን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና። ኣሜን። ትርሓስ ጸሎት ሃይማኖት፣ ኩላትና ጸሎት ሃይማኖት ንበል። ናይ ሃይማኖት ጸሎት ኩሉ ብዝሓዘ፣ ሰማያትን ምድርን ዝረአን ዘይረአን ዝፈጠረ፣ ብሓደ ኣምላኽ ብእግዚኣብሔር ኣብ ንኣምን፣ ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህልው ብዝኾነ ወልደ ኣብ ዋህድ እውን ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ኣምላኽ፣ ዝተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ብእኡ ዝተፈጥረ፣ ብዘይካኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና፣ ምእንቲ ሰብ፣ ምእንቲ ምድሓንና ካብ ሰማያት ዝወረደ፣ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ፣ ሰብ ኮነ። ሰብ ኮይኑ ድማ ብዘበነ ጴንጤናዊ ጲላጦስ ምእንታና ተሰቕለ። መከራ መስቀል ተቐበለ፣ ሞተ፣ ተቐብረ፣ ኣብ ቅዱሳት መጻሕፍቲ ከም እተጻሕፈ፣ ኣብ ሳልሳይ መዓልቲ ካብ ምዉታት ተፈልዩ ተንስአ፣ ብኽብሪ ናብ ሰማያት ዓረገ፣ ኣብ የማናይ ኣቦኡ ተቐመጠ። ከም ብሓድሽ ንህያዋንን ንምዉታትን ክፈርድ ብኽብሪ ክመጽእ እዩ፣ መንግስቱ መወዳእታ የብሉን። ጎይታን መሕወይን ብዝኾነ ካብ ኣብ ብዝሰረጸ መንፈስ ቅዱስ ንኣምን። ምስ ኣብን ወልድን ክንሰግደሉን ክነመስግኖን ብነቢያት ዝተነግረ እዩ። ልዕሊ ኩሉ ብዝኾነት ናይ ሃዋርያት ጉባኤ ክርስቲያን ንኣምን። ሓጢኣት ንምስትስራይ ብሓንቲ ጥምቀት እውን ንኣምን። ትንሳኤ ምዉታትን ንዘለኣለም ዝመጽእ ህይወትን ተስፋ ንገብር። ኣሜን። ኦ ጎይታ፣ ጸሎትና ሰሚዕካ ሓጢኣትና ሕደገልና። ኣለዉ። እልልታ። ቅዱስ፣ ቅዱስ፣ ቅዱስ እግዚኣብሔር ጎይታ ሰራዊት፣ ሰማይን ምድርን ብኽብርኻን ብልግስናኻን ምሉኣት እየን። ኦ ንኹሉ እትመልኽ እግዚኣብሔር ኣቦ መሓረና። ኦ ጎይታ ሰራዊት ኣምላኽ ሓያላት ምሳና ኩን። ምኽንያቱ ኣብ ግዜ ሽግርናን ጭንቅናን ብዘይካኻ ረዳኢ የብልናን። ኦ ኣምላኽ ኣባና ሕደር፣ ንበደልና ይቕረታን ምሕረትን ግበረልና። እቲ ብድሌትናን ብዘይ ድሌትናን ዝገበርናዮ፣ እቲ ብፍላጥን ብዘይፍላጥን ዝሰራሕናዮ ስውርን ግሁድን ዝኾነ ሓጢኣትና፣ ምእንቲ እቲ ኣብ ልዕሌና ዝስመ ቅዱስ ስምካ ኢልካ፣ ኦ ጎይታ ይቕረ በለልና። ኦ ጎይታ ከም ምሕረትካ ደኣ እምበር ከም ተግባርና ኣይኹን። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትካ ትምጻእ፣ ፍቃድካ ኣብ ሰማይ። ዕለት እንጀራና ሎሚ ሃበና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስተ ሰማይ ማርያም ናይ ቅዱስ ገብርኤል ሰላምታ ሰላም ኢለኪ። ሓጢኣትና ሰሪዕና ናብ ትወድቕ ኢየሱስ ክርስቶስ። ናይ ንስሓ ጸሎት። ጎይታ፣ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል ብሓሳብ ይኹን ኩሉ ህዋሳትና ዝሓጣናዮ ንስኻ ርሑቕን መፍቀር ሰብን ስለ ዝኾንካ፣ ምእንቲ ቅዱስ ስምካ ኢልካ ተዓረቐና ሕደገና። ኦ ኣምላኽ፣ ብሰላም ክንሓድር ሰላማዊ ለይቲ ሃበና። ኣብዛ ናይ ድቃስ ግዜና ኩሉ ጭንቀት ናጻ ግበረና። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ኸኣ ናብ ናይ ሰላም መልኣክካ ልኣኸልና። ብጸጋን ብርህራሄን እቲ መፍቀር ሰብን ብዝኾነ ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ፣ እቲ ምስኡን ብኡን ዘሎካ ክብርን ውዳሴን ግርማን ዘሎካ ማዕረ ዝኾነ ወሃብ ህይወትን መንፈስ ቅዱስን፣ ወሃብ ህይወት መንፈስ ቅዱስን ምስጋና ይግባኣካ ሕጅን ንዘለኣለም ዓለምን ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት። ኦ ጎይታ መሓረና፣ ምሕረትካ ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ኣብ ምድርን ብኽብረት ዝስገደልካ ክርስቶስ እውን ኣምላኽና፣ በዓል ነዊሕ ትዕግስቲ ዝኾነት ብሰናያት ተመላእኻ ርሕሩሕ ነቶም ኣነ ዝቐየድ ደማይም ሓጢኣተኛታት ትምሕር። ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ትጽበዮም ዘሎ ተስፋ ምስ ሰማያት ክረኽቡ፣ ኩሎም ናብ ድሕነት ዝትዕድም ኦ ጎይታ፣ ኣብዛ ሰዓት እዚኣ ናብ ኩሉ ሰዓታትን ልማኖና ተቐበል። ህይወትና ቀንዓልና፣ ትእዛዛትካ ክንገብር ምርሓና፣ መንፈስና ቀድስ፣ ስጋናን ሓሳባትናን ኣንጽህ፣ ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና፣ ካብ ኩሉ ክፉእ ሓዘንን ስቅያት ልቢ ርድኣና፣ ንህልውናን ክንዕቆብ ቅዱሳን መላእኽትኻ ሓልወና፣ ናብ ውህደት እምነት ምእንቲ ከነምርሕ፣ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ። ኣሜን። ኣብ ሰማያት ትነብር ኣቦና ንበል። ስምካ ይቀደስ፣ መንግስትካ ትምጻእ፣ ፍቃድካ ኣብ ሰማይ ኣብ ምድሪ ይኹን። ዕለት እንጀራና ሎሚ ሃበና። በደሎም ከም ዝሓደግና በደልና ኣብ ሰማይ ፈተና ኣይተእትወና። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ። ህዝበ እግዚኣብሔር ከመይ ቀኒኹም? ርሕሩሕ ፈጣሪና ክሳብ እዚ ሰዓት እዚ ብደሓነ ሰላም ዓቂቡ ኣብ ዙርያ መቕደሱ መጺና ከነመስግኖ ቅዱስ ፍቓዱ ስለ ዝኾነልና፣ ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብጽሓዮ። ኣብ ዝሓለፈ ግዜና ከም ፍቓድ እግዚኣብሔር ወንጌል ዮሃንስ ምዕራፍ 3 ኢና ርኢና። ኣብቲ ዝሓለፈ ግዜና ዝረኣናዮ ቀዳማይ ብዛዕባ ኒቆዲሞስ፣ ኒቆዲሞስ ከመይ ኢሉ ናብ ጎይታ ከም ዝመጸ፣ ኒቆዲሞስ ኣብቲ ጉባኤ ኣይሁድ ዝሃቦ ምስክርነት፣ ብቐንዱ ግን ኣብ ዓርቢ ስቕለት ምስ ዮሴፍ ኮይኑ ኣብ ግንዘት ጎይታ ክቡር ቅብኢ ኣምጺኡ ኣብ ግንዘት ጎይታ ከም ዝተሳተፈ መወዳእትኡ ኸ ከመይ እዩ ዝብል ካብ ቅዱሳት ጽሑፋት ርኢና። ቅድስቲ ቤተ ክርስቲያን ብኸመይ ከም ትዝክሮ እውን ኣብ ዝሓለፈ ግዜና ርኢና ንመዘኻኸሪ። ብድሕሪኡ ዝረኣናዮ ልደት ማይን ደምን መንፈስ ቅዱስን፣ ጎይታና የሱስ ክርስቶስ ኣብ ቁጽሪ 5 ሰብ ካብ ማይን ካብ መንፈስ ቅዱስን ካብ መንፈስን እንተዘይተወልደ ንመንግስቲ ኣምላኽ ክሪኣ ኣይክእልን እዩ ኣብ ዝበሎ፣ እዚ ማይ እዚ ካበይ ዝመጽእ ማይ እዩ? እዚ ማይ እዚ ኣብ ብሉይ ኪዳን ብኸመይ ተጠቒሱ ነይሩ? ነቢያት ብኸመይ ይጽበይዎ ነይሮም? ካብቲ ኣብ ዝሓለፈ ግዜና የሕጽር ኣቢልና ዝረኣናዮ እዩ። ብድሕሪኡ ከም ፍቓድ እግዚኣብሔር ስጋውን መንፈሳውን ልደት ዝብል ኣርእስቲ ርኢና። ስጋዊ ልደት እንታይ ከም ዝመስል፣ ምድራዊ ልደት እንታይ ከም ዝመስል፣ ሰማያዊ ልደት እንታይ ከም ዝመስልን እንታይ ከም ዝሓትትን ከኣ ርኢና ማለት እዩ። ከም ፍቓድ እግዚኣብሔር ሎሚ ከኣ እንታይ ኢና ክንርኢ? ሰማያዊ ልደት ግዴታ እዩ። ከመይ ኢሉ እዩ ግዴታ ዝኸውን? እዚ ቃል ጎይታ የሱስ ክርስቶስ እዩ። ካብ ላዕሊ ክትውለድ ብግዲ ስለ ዝበልኩኻ ኣይትገረም። ስለዚ እንታይ እዩ ንላዕሊ ምላድ? ሽዑ ጎይታ የሱስ ክርስቶስ ብዝኣክል ንጲላጦስ ኣረዲእዎ እዩ፣ ብምሳሌ እናገበረ ማለት እዩ። ስለዚ እቲ ቀንዲ ኣርእስትና ንዓና ሎሚ ሰማያዊ ልደት እንታይ እዩ? ሰማያዊ ልደት ዝተወልደ እንታይ እዩ ክገብር ዘለዎ? ሃዋርያ ቅዱስ ጴጥሮስ ኣብ ቀዳማይ መልእኽቱ ምዕራፍ 22 ቁጽሪ 23 ብህያውን ንዘለኣለም ብዝነብር ካብ ቃል ኣምላኽ ካብ ዘይጠፍእ ዘርኢ እምበር ካብ ጠፋኢ ዘርኢ ኣይኮንኩምን ከም ብሓድሽ ተወለድኩም። ስለዚ ብህያው ንዘለኣለም ብዝነብር ካብ ዘይጠፍእ ዘርኢ ቃል ኣምላኽ እዩ። እቲ ንኒቆዲሞስ ዝረቆ ዝነበረ ካልኣይ ምላድ ወይ ካብ ሰማይ ምላድ፣ ካብ መንፈስ ምላድ፣ ኣብ ሓድሽ ኪዳን ግን በቲ መንፈስ ቅዱስ ዝገለጸሎም ከምዚ ገይሮም ገሊጾሞ። ብህያው ንዘለኣለም ብዝነብር ካብ ዘይጠፍእ ዘርኢ ቃል ኣምላኽ። ልደትና እዚ እዩ። ካብዚ ዝተወልደ ኸኣ ንሓቂ እናተኣዘዝክምዋ ግብዝና ንዘይብላ ፍቕሪ ኣሕዋት ንነብስኹም ኣጽርዩ፣ ብንጹህ ልቢ ኸኣ ንሓድሕድኩም ተፋቐሩ እዩ። ግዴታ ማለት እንታይ ማለት እዩ? ምክንያቱ ካብ ሰማይ ክትውለድ ብግዲ እዩ። ጎይታና የሱስ ክርስቶስ ኣብ ወንጌል ዮሃንስ ምዕራፍ 5 ካብ 28 ክሳብ 29 ኣብ መቓብር ዘለዉ ኩሎም ድምፁ ዝሰምዑላ ሰዓት ክትመጽእ እያ እዩ። ስለዚ እቲ ግዲ ዝበሎ ኣማኒ ኹን ኣይትኹን ቃል እግዚኣብሔር የገድሰና ኣየገድሰና፣ ናብዚ ዓለም እዚ ባዕላህና ኣይመጻናን። ኣብዚ ዓለም እዚ ንነብሮ እውን ብናህና ድልየት ብናህና መደብ ኣይኮነን። እሱ ብዝመደቦ ከዓኒ ስጋን ነብስን ተፈላልዩ፣ ስጋ ናብ ወሃቢኣ፣ መንፈስ ናብ ወሃቢኡ፣ ስጋ ከዓ ናብ መቓብር ክኣቱ እዩ። ኣብቲ መቓብር ዘሎ ስጋ እውን ከይተረፈ ሓደ መዓልቲ ብድምፂ ወዲ ኣምላኽ ክትስእ እዩ። ስለዚ ኣብ መቓብር ዘለዉ ኩላቶም ድምፂ ወዲ ኣምላኽ ዝሰምዑላ ሰዓት ክትመጽእ እያ እዩ። ከምዚ ናይ ሕጂ ኣይኮነን። ሕጂ ክሰምዕ ዝደለየ ሰምዕ፣ ክሰምዕ ዘይደለየ ንቓል እግዚኣብሔር ክገድፎ ይኽእል እዩ። ቤተ እግዚኣብሔር ክመጽእ ዝደሊ ክገድፎ ዝደሊ። ኣብዛ ንብላ ዘለና ግን ኣብ መቓብር ዘለዉ ኩሎም ድምፂ ወዲ ኣምላኽ ዝሰምዑላ ሰዓት መጽእ እያ። ስለዚ ክልቲኡ ሰናይ ዝገበረ ናብ ትንሳኤ ህይወት፣ እኩይ ዝገበሩ ኸኣ ናብ ትንሳኤ ፍርዲ ክወፁ እዮም እሞ በዚ ኣይትደነቕ። እንታይ ኢልዎ ነይሩ? በዚ ኣይትገረም ኢልዎ ነይሩ ማለት እዩ። ብግዲ ክትወለዱ ኢኹም ስለ ዝበልኩኻ ኣይትገረም ኢሉ ዝነበረ፣ በዚ ኣይትደነቑ። ኣብ መቓብር ዘለዉ ኩሎም ድምፂ ወዲ ኣምላኽ ዝሰምዑላ ሰዓት ክትመጽእ እያ። ስለዚ ሰማያዊ ልደት ግዴታ እዩ። እንተ ንዘለኣለማዊ ህይወት፣ እንተ ንዘለኣለመ ሞት፣ እንተ ናብ ኢድ ኣምላኽ፣ እንተ ናብ ኢድ ካልእ፣ ሰማያዊ ልደት ግዴታ እዩ። ብድሕሪኡ ንሪኦ መንፈሳዊ ልደትን ንፋስን፣ ምኽንያቱ ካብ መንፈስ ክትውለዱ ኢኹም ምስ በሎ ይረቆ ስለ ዝነበረ፣ ብዛዕባ ፈጣሪ ክዛረቦ ከሎ ስለ ዝረቀቆ፣ በቲ ረቂቕ ንፋስ ገይሩ ጎይታ የሱስ ክርስቶስ ከረድኦ ጀሚሩ ንኒቀዲሞስ። ንፋስ ናብ ዝደለዮ ይነፍስ፣ ደሃዩ ኸኣ ትሰምዕ፣ ካበይ ከም ዝመጽእ ናበይ እውን ከም ዝኸይድ ግና ኣይትፈልጥን ኢኻ። እቲ ካብ መንፈስ እተወልደ ዘበለ ድማ ከምኡ እዩ። ኣብ ቁጽሪ 8፣ ስለዚ ንፋስ ረቂቕ እዩ። እቲ ካብ መንፈስ ምላድ፣ እቲ ብጸጋ ጥምቀት ንውለዶ፣ እቲ ካብ ማይን ካብ መንፈስን ካብ ደምን ንውለዶ ምላድ፣ ብመንፈሳዊ ኣእምሮ፣ በቲ ካብ ኣምላኽ ዝወሃበና መንፈሳዊ ኣእምሮ እምበር፣ ሰብ ካብ ማይ ኣጥሒልካ ስለ ዘውጻኻዮ ጥራይ ካብ መንፈስ ተወሊዱ ክትብል ብዓቕሚ ስጋ ኣይብጻሕን እዩ። ስለዚ ንፋስ ካበይ ጀሚሩ ኣበይ ከም ዝበጽሕ እንድሕር ዘይትፈልጦ ኾንካ፣ መንፈሳዊ ልደት ከኣ ብመንፈሳዊ ኣእምሮ እምበር ብስጋዊ ስነ ፍልጠት ክብጻሕ ከም ዘይክእል ጎይታና የሱስ ክርስቶስ ገሊጹሉ እዩ። ኣብ ብሉይ ኪዳን፣ ኣነ ኸኣ ከምቲ ዝኣዘዘኒ ተነበኹ፣ ትንፋስ ድማ ኣተዎም፣ ህያዋን ኮኑ፣ በእጋሮም ከኣ ቆሙ፣ ኣዝዩ ዓቢ ጭፍራ ነበሩ እዩ። ኣብ ትንቢት ህዝቅኤል ምዕራፍ 37 ቁጽሪ 10፣ እዚ ታሪኽ እዚ ደቂ እስራኤል ንምርኮ ምስ ወረዱ፣ እሞ እቲ ምርኮ ባርነት ዝነብርዎ ኸኣ ን70 ዓመት እዩ ምስ ተባህለ፣ ተስፋ ቆሪጾም። መጀመርያ ምእዛዝ ኣብዮም፣ ሽግር ምስ ኣጋጠሞም ከኣ ተስፋ ቆሪጾም። ስለዚ ህዝቅኤል እንታይ እዩ ዝርኢ? ኣብ ሓደ ሰፊሕ ጎልጎል ዓጻጽምቲ ተኾሚሩ እዩ ዝርኢ። እዚ ዓጻጽምቲ እዚ ምስ ረኣዮ፣ ቃል ኣምላኽ መጺኡ፣ ኣታ ወዲ ሰብ፣ እዚ ዓጽምቲ እዚሲ ህይወት ክህልዎ ይኽእል ዶ ኢልካ ትሓስብ? ህይወት ይህልዎ ዶ? ምስ በሎ ነቢ ህዝቅኤል፣ ጎይታየ ንስኻ ትፈልጥ ኢልዎ። ስለዚ እንታይ ኢልዎ? እዚ ዓጻጽምቲ እዚ ስጋ ይልበስ ኢልካ ኣዝዝ ኢልዎ። ስለዚ ጎይታ ምስኣቶም ይዓዪ፣ ነቲ ቃል ከኣ ብዘሰንዮ ተኣምር የጽንዖ ነበረ ከም ዝብል፣ ነቢ ህዝቅኤል ኣቱም ዓጻጽምቲ ስጋ ልበሱ ኢሉ ሓንቲ ቃል ምስ ተዛረበ፣ ኩሉ እቲ ዓጻጽምቲ እንታይ ኮይኑ? ስጋ ለቢሱ እዩ። ካልኣይ ተዛረብ ኢልዎ፣ እዚ ዓጻጽምቲ መንፈስ ይእተኹም በሎም ኢሉ። ዓጽሚ ጥራይ ነይሩ፣ ስጋ ተወሃሂድዎ፣ መንፈስ ይእተኹም በሎ ኢሉ ስለ ዝተዛረቦ፣ ከምኡ ኢሉ ምስ ተዛረበ ኸኣ መንፈስ ኣትይዎ እዩ። ስለዚ እንታይ ጀሚሩ? ፍኒሕኒሕ ጀሚሩ። ነዞም ነፍሳት እዚኦም ሕጂ ተንስኡ በሎም። ዓጽሚ ጥራይ ነይሩ፣ ስጋ ተዋሂድዎ፣ መንፈስ ምስ ኣተዎ ሽዑ እንታይ ኢልዎ? ነዞም ዓጻጽምቲ እዚኦም ተስኡ በሎም። ነፍስ ሬሳ ኮይኑ እዩ ማለት እዩ። ስለዚ ተንስኡ ምስ በሎም እንታይ ኮይኖም? ተንሲኦም እዩ። ስለዚ ነቶም ኣኺልና እዩ፣ ሜትና ኢና፣ ጠፊእና ኢና፣ ድሕሪ ሕጂ ንዓድና ክንምለስ ኣይንኽእልን ኢና፣ ድሕሪ ሕጂ ኢሎም ተስፋ ዝቖርጹ ዘለዉ ህዝቢ ተስፋ ከይቆርጹ ምእንቲ እግዚኣብሄር ካብ ንዓኻ ንዓጻጽምቲ ስጋ ዘልብስ፣ ንሬሳ ህይወት ሂቡ ዘተንስእ ኣምላኽ ምዃኑ፣ እዚ ኸኣ ብዛዕባ እቲ ዳግማይ ንውለዶን ዳግማይ ትንሳኤን ኮይኑ ከም ኣብነት ከም ዝተገልጸ እቲ ቅዱሳት ጽሑፋት ይገልጽ እዩ። ኣብ ሓዲስ ኪዳን ምስ መጻና፣ ብድንገት ከኣ ከም ብርቱዕ ህቦብላ ነፋስ ካብ ሰማይ ደሃይ መጸ። ነታ ኣብኣ ተቐሚጦምዋ ዘለዉ ቤት እውን ንብዘላ መልኣ። እተመቓቐለ ልሳን ሓዊ ዝመስል ድማ ተራእዮም፣ ኣብ ልዕሊ ነፍሲ ወከፎም ከኣ ተቐመጠ እዩ። ስለዚ ነቲ መንፈሳዊ ጸጋ፣ ነቲ ካብ መንፈስ ቅዱስ ዝቕበልዎ ጸጋ፣ እዚ ኩሉ ነገር ኣየድልዮን እዩ። እዚ ዝድሊ ዘሎ እቲ ዝተመቓቐለ ሓዊ ዝረአ፣ እቲ ድምፂ ዝስማዕ ዘሎ እንታይ እዩ? እቲ ጸጋ መንፈስ ቅዱስ ክወርድ ከሎ ጸጋ ከም ዝተመልኡ ክፈልጡን ካልኦት ከኣ ኣብነት ክኸውን እምበር፣ እዚ ነቲ መንፈሳዊ ጸጋ ዝዓግቶን ዝኽልክሎን ኣይኮነን። ስለ ቃላቱ እግዚኣብሔር ዝተመስገነ ይኹን። ንእግዚኣብሔር ክምህሮ ኢሉ ሓሳቡ ዝፈለጠ ኸ እንታዋይ እዩ? ንሕና ግና ሓሳብ ክርስቶስ ኣሎና። እምበኣርሲ እቲ መንፈሳዊ ንኹሉ ይምርምር፣ ንሱ ግና ብሓደ እኳ ኣይምርመርን እዩ። ሃዋርያ ቅዱስ ጳውሎስ ኣብ ቀዳማይ ቆሮንቶስ ምዕራፍ 2፣ እቲ መንፈሳዊ ሰብ ንኹሉ፣ ምኽንያቱ ምስ መንፈስ ኣምላኽ ምስ ተወሃሃደ፣ እቲ ዘይፈልጥ ሰብነት ምስቲ ዝፈልጥ መንፈስ ኣምላኽ ምስ ተወሃሃደ፣ ስለዚ እቲ ካብ ሰማይ ምላድ፣ ካብ ደምን ካብ መንፈስ ቅዱስን ካብ ማይን ምላድ ኣብዚ ደረጃ እዚ ምስ በጻሕኻ ዝፍለጥ እምበር ብዓይኒ ስጋ ዝረአ ብኢድ ስጋ ዝድህሰስ ከም ዘይኮነ እዩ ጎይታ የሱስ ክርስቶስ ንኒቀዲሞስ ዝገልጸሉ እዩ። እዚ ምስ ገለጸሉ ኒቀዲሞስ ሓደ ሕቶ ሓቲቱ ኢሉ። ኒቀዲሞስ እንታይ ኢሉ እዩ ሓቲቱ? እዚ ደኣ ከመይ ኢሉ ክኸውን ይከኣል? ምኽንያቱ መጀመርያ ሰብ ከመይ ኢሉ ካልኣይ ናብ ከርሲ ኣዲኡ ክምለስ ኢሉ ምስ ሓተቶ፣ ኣይ ልደት ስጋ ኣይኮንኩን ዝብለካ ኣሎ ዘለኹ፣ ሰብ ካብ ማይን ካብ መንፈስን እንተዘይተወልደ ንመንግስቲ ኣምላኽ ክርኢ ኣይክእልን እዩ። ስለዚ ኣሰጋጊርዎ እቲ ካልኣይ ናብ ማሕፀን ወላዲቱ ምምላስ ዝብል ዝነበረ ሓሳብ ናይ ማይን ናይ መንፈስን ልደት ምስ በሎ ግን ብድሕሪኡ ሓደ ሕቶ ሓቲቱ፣ እዚ ደኣ ከመይ ኢሉ ክኸውን ይከኣል ኢሉ መለሰሉ። ስለዚ ሎሚ ንዓና እንታይ እቲ መልሲ? ኢየሱስ ጠመቶም እሞ እዚ ንሰብ ኣይከኣልን እዩ፣ ንኣምላኽ ግና ኩሉ ይከኣሎ በሎም። ብዛዕባ እቲ ሃብታም ምስ ተዛረቦም ተጨኒቖም፣ እዚ ደኣ መን ክኽእሎ እዩ ኢሎም ምስ ተዛረብዎ እንታይ ኢልዎም? ንኣምላኽ ኩሉ ይከኣል። እቲ ጽቡቕ ነገር ከዓኒ ናብቲ ኸኣሊ ዝኾነ ኣምላኽ ምስ መጻና፣ ነቲ ኸኣሊ ዝኾነ ኣምላኽ ምስ ተኣዘዝና፣ ምስቲ ኸኣሊ ዝኾነ ኣምላኽ ምስ ተወሃሃድና ኸኣ እንታይ ኢሉ? ናይ ሓድሽ ኪዳን ኣገልገልቲ ክንከውንሲ ከኣልቲ ገበረና እዩ። ኣብዚ ጥቕስና ተቐሚጣ ዘላ ወንጌል ማርቆስ 9:23፣ ንዝኣምን ኩሉ ይከኣል። ንዝኣምን ኣምላኽ ኩሉ ዝኽእል እዩ። እቲ ንኣምላኽ ዝእዘዝ፣ እቲ ንኣምላኽ ዝስዕብ፣ እቲ ንኣምላኽ ዘገልግል ከዓኒ ኩሉ ንኽኽእል ካብ ኣምላኽ ሓይሊ፣ ስልጣን፣ ጸጋ ይወሃቦ እዩ። ነዚ ኣብነት ዝኾነና ኸዓ ኣዴና ቅድስት ድንግል ማርያም ወላዲተ ኣምላኽ እያ። ብዙሓት ካልኦት ናይ እምነት ጀጋኑ እውን መጽሓፍ ቅዱስ፣ ብፍላይ ሃዋርያ ቅዱስ ጳውሎስ ኣብ ዕብራውያን 11 ብዛዕባቶም ናይ እምነት ጀጋኑ ክገልጽ ከሎ ብእምነቶም ንኣምላኽ ከመይ ገይሮም ከም ዘስመርዎ ክገልጽ። ኣብዚ ከም ኣብነት ዝኾነና ግን ኣዴና ኤልሳቤጥ፣ ነዴና ቅድስት ድንግል ማርያም፣ እቲ ካብ እግዚኣብሔር እተነግረላ ቃል ክፍጸም እዩ እሞ እታ ዝኣመነት ብርኽቲ እያ እዩ። ምኽንያቱ ከመይ ኢሉ ይኸውን ኢላ ምስ ሓተተት፣ መንፈስ ቅዱስ ክወርደኪ፣ ሓይለ ልዑል ከጽልለኪ፣ እቲ ካባኺ ዝውለድ ከኣ ቅዱስ ወዲ ኣምላኽ እዩ ምስ በላ፣ ንእግዚኣብሔር ዝሰኣኖ ነገር የለን ምስ በላ፣ መልኣከ መበስር ቅዱስ ገብርኤል፣ እንሆ ኣነ ባርያ እግዚኣብሔር፣ ከምቲ ዘረባኻ ይኹነለይ። ምኽንያቱ እንታይ እዩ? ንእግዚኣብሔር ዝሰኣኖ ነገር የለን ምስ በላ፣ ሓይሊ እግዚኣብሔር ስለ ትኣምን በዚ ተቐቢላቶ። ስለዚ እቲ ኒቆዲሞስ ዝሓተተ ሕቶ፣ ንኣምላኽ ኩሉ ይከኣል፣ ንዝኣምን ኩሉ ይከኣል። ናብ ኣምላኽ ምስ መጻና፣ ነቲ ድኹም ኣእምሮና፣ ነቲ ድኹም ዓቕምና ከኣሊ ይገብሮ እዩ። ህይወት ኣብ መንግስቲ ኣምላኽ እዩ። መልሲ ጎይታ የሱስ ክርስቶስ ንኒቆዲሞስ ኢሉ። ቁጽሪ 10 ሳብ 12 በጺሕና ኣለና። ጎይታ ኢየሱስ ድማ መሊሱ በሎ፣ ንስኻ መምህር እስራኤል ኢኻ እዩ። እቲ ኣብ ክርስቶስ ዝነበረ ኣተሓሳስባ ኣባኹም እውን ይሃሉ ኢሉ። ንሕና ንሰብ መብዛሕትኡ ግዜ ብፍላይ ንእሽተይ ጉድለት ተረኺብናሉ ከነናእሶ ክንወቕሶ ኢና ንፍትን። ጎይታ የሱስ ክርስቶስ ግን ኣብ ኩሉ ኣገልግሎት እንተርኢናዮ በቲ ጽቡቕ ነገር እዩ። ስለዚ ንስኻ መምህር እስራኤል ኢኻ ኢሉ እቲ ዘለዎ ክብሪ፣ እቲ ዘለዎ ክብሪ እዩ ኣቐዲሙ ዝገልጸሉ እዩ። ስለዚ ብድሕሪኡ ግን እዚ ዶ ኣይትፈልጥን ኢኻ? መምህር እስራኤል ክንስኻ ናይ ካልኦት እንዳመሃርካስ ነዚ ዶ ኣይትፈልጥን ኢኻ ኢሉ። ስለዚ ከምዚ ዝመሰለ ኣዘራርባ ብዙሕ ግዜ ጎይታና የሱስ ክርስቶስ ንቕድሜና ኣሎ ክንሪኦ ኢና። ዋላ ምስታ ሳምራዊት ክዛረብ ከሎ እስኺ ዝኣደብኪ እዚ ስራሕኻ ኣይበላን፣ ሰብኣይኪ ጸውዒ፣ ምናልባት ስሩዕ ናብራ ዘይነብራ ክኸውን ይኽእል እዩ። ጎይታ የሱስ ክርስቶስ ግን መኽበር ሰብ እዩ። ስለዚ ንኒቆዲሞስ እንታይ እዩ ዝብሎ ዘሎ? ንስኻ መምህር እስራኤል ኢኻ፣ እዚ ዶ ኣይትፈልጥን? ስለምንታይ ዘይትፈልጥ ኣይበሎን፣ ግን ንስኻ መምህር እስራኤል ኢኻ እዩ። ብሓቂ ብሓቂ ይብለካ ኣለኹ፣ እንፈልጦ ንዛረብ፣ ዝርኤናዮ እውን ንምስክር ኣሎና፣ ነቲ ምስክርና ግና ኣይትቕበልዎን ኢኹም። ስለዚ እንፈልጦ ንዛረብ ክብል ከሎ፣ ዝፈልጦ ዝዛረበካ ኣለኹ ከም ሓደ ዘይኮነስ፣ ከም ኣካል ቅድስቲ ስላሴ ኮይኑ ሓደን ከም ሰለስተን ኮይኑ ንፈልጦ ንዛረብ፣ ዝረአናዮ እውን ንምስክር። ስለዚ ንኒቆዲሞስ ከኣ ብኒቆዲሞስ ገይሩ ንኹሉ ይዛረቦ ስለ ዘሎ፣ ነቲ ምስክርና ግና ኣይትቕበሎን ኢኻ ኣይኮነን። ስለዚ ንቕድሜና ነቲ ምስጢር እንዳረኣናዮ ክንከይድ፣ ምስ ኒቆዲሞስ ጥራይ ይዛራብ እንተዝነብር ጎይታ የሱስ ክርስቶስ ኣይትቕበሎን ኢኻ ምበሎ። ወይ ከዓኒ ዝፈልጦ እነግረካ ኣለኹ ምበሎ ማለት እዩ። ስለዚ እንታይ እዩ ዝብሎ? ንፈልጦ ንዛረብ፣ ዝረአናዮ እውን ንምስክር ኣሎና። ምስጢረ ስላሴ እዩ ማለት እዩ። ነቲ ምስክርና ግና ኣይትቕበልዎን ኢኹም። ስለዚ እቲ መልእኽቲ ንኒቆዲሞስ ዘይኮነ ብኒቆዲሞስ ንኹሉ ግዜ፣ ንኹሉ ህዝቢ፣ ንኹሉ ዓለም ስለ ዝኾነ እዩ። ናይ ምድሪ ነገር ነጊረኩም ካብ ዘይትኣምኑስ፣ ናይ ሰብ እንተነገርኩኹም ግዳ ከመይ ጌርኩም ክትኣምኑ እዩ? ስለዚ እንታይ ኢሉ? ነቲ ምስክርና ግና ኣይትቕበልዎን ኢኹም። ስለዚ እስጢፋኖስ ኣብ መወዳእታ ካብ ዝበሎም፣ ብሕጊ ሕጊ ኣፍሪስካ ኢሎም ከሲሶም፣ ኣብ መወዳእታ ግን እንታይ ኢልዎም? ንስኻትኩም ነቲ ሕጊ ብኢድ መላእኽቲ ተቐበልኩሞስ፣ ግናኸ ኣይሓለኹሞን። ስለዚ ኣይተቐበልዎን ኢኹም፣ ኣይትቕበልዎን ኢኹም። ሕጂ ንዓና ህያው ቃል እዩ ማለት እዩ። ጎይታ የሱስ ክርስቶስ ኣብ ሰማይን ኣብ ምድርን እዩ። ሒዝናዮ ዘለና መጽሓፍ ቅዱስ ኣብዛ ጥቕሲ እዚኣ ንረኣያ፣ ቁጽሪ 13 ኢና በጺሕና ዘለና። በጀካ እቲ ካብ ሰማይ ዝወረደ፣ ኣብ ሰማይ እውን ዘሎ ወዲ ሰብ፣ ናብ ሰማይ ዝደየበ ሓደ እኳ የልቦን። ኣብ ገለ ገለ መጻሕፍቲ ካብ ሰማይ ዝወረደ፣ ኣብ ሰማይ እውን ዘሎ ትብል ዝጎደሎ መጽሓፍ ኣሎ። ኣብ ኢድና ዘሎ መጽሓፍ ንረኣዮ። ኣብ ሰማይ እውን ዘሎ ትብል። ጎይታ የሱስ ክርስቶስ ምስ ኒቆዲሞስ እናተዘራረበ ከሎ፣ ከም ሰብ፣ ከም ስግው ሰብ ምስ ኒቆዲሞስ እናተዘራረበ ከሎ፣ ከም ህያው ወዲ ኣምላኽ፣ ከም ፍጹም ኣምላኽ ከኣ ኣብ መንበር ጸባኦት ብምስጋና ማዕረ ኣብ መንፈስ ቅዱስ ነይሩ እዩ። ስለዚ ካብቲ ኣገልግሎት ቅድስቲ ቤተ ክርስቲያን ካብ ኣንቀጸ ብርሃን ዝብል መጻሕፍትና፣ ኪሩቤልን ሱራፌልን ካብቲ ናይ ሰማያት ምስጋናኦም ዘይኮነ፣ ናይ ቅድም ምስጋናኦም እውን ዘይኮነ ምስጋና ዘመስገኑኺ። ከመይ ቅድሚኡ ኣምላኽ ወሪዱ፣ ኣምላኽ ተሰግዩ፣ ኣምላኽ ዝብል ኣይተጻሕፈን፣ ክጸሓፍ ከኣ ኣይክእልን እዩ ማለት እዩ። እቲ ንኹሉ ፍጥረት ዝምግብ ጎይትኦም ኣብ ሕቑፎኺ ተሓቒፉ ምስ ረኣዩ፣ ኣብ ኣርያም ደለይዎ። ኣብኡ ኸኣ ምስ ኣቦኡን ምስ መንፈስ ቅዱስን ከም ቅድሙ ረኸብዎ። ትሕትና ጎይትኦም ምስ ረኣዩ፣ ኣዒንቶም ናብ ኣርያም ኣልዓሉ፣ ጠመቱ። ኣኽናፎም ዘርጊሖም ከኣ ንፈጣሪኦም ኣመስገኑ። ጎይታ ኩሉ ዝኾንካ ኣምላኽ ኣብ ሰማያት ምስጋና ንዓኻ ይኹን እናበሉ፣ መሊሶም ንዓኺ ንበይንኺ ምስ ወደሱኺ፣ ኣብ በዓቲ ረኣዩኺ'ሞ ኣብ ምድሪ ሰላም ይኹን በሉ። ካባኺ ዝወሰዶ ስጋና ክለብስ ምስ ረኣይዎ፣ ስምረቱ ንደቂ ሰብ ይኹን እናበሉ ሰገድሉ። ክብሪ ንዝኽሪ ስሙ ይኹን። ኣብዚ መጽሓፈ ጸሎትና ድሕሪ ውዳሴ ማርያም ኣንቀጸ ብርሃን ዝብል ኣሎ። ስለዚ ካብ ዘኮንቺ ዝተወስደ እዩ ኣብቲ መጽሓፍ ጸሎትና። ስለዚ ኪሩቤልን ሱራፌልን ከም ወዲ ድኻታት እፎ ቤተ ነዳይ ኀደረ ከመ ምስኪን ይብል። ኣብ መብልዕ ማል ብቁሪ ክግረፍ ክርእይዎ ከለዉ፣ እቲ ዝግባእ ምስጋና ክህብዎ ከለዉ፣ ኣብ ሰማያት ከኣኒ ልክዕ ከምኡ ረኸብዎ እዩ ዝብል። ኣብ ሕቑፍኺ ከም ሰብ፣ ከም ሕፃን፣ ኣብ ሰማያት ከኣ ከም ዘለኣለማዊ ንጉስ፣ ከም ዘለኣለማዊ ኣምላኽ እዩ። ሽዑ መሊሶም ንዓኺ ንበይንኺ ምስ ወድኺ ኣብ በዓቲ ረኣዩኺ'ሞ፣ ኣብ ምድሪ ሰላም ይኹን በሉ። ካባኺ ዝወሰዶ ስጋ ክለብስ ምስ ረኣይዎ፣ ስምረቱ ንደቂ ሰብ ይኹን እናበሉ ሰገድሉ። ስለዚ ወዲ ሰብ ናብቲ ቅድም ዝነበሮ ክድይብ ከሎ እንተትርእዩ ደኣ ከመይ እዩ? ካብ ሰማያት እዩ ወሪዱ፣ ኣብ ምድሪ ከሎ ኣብ ሰማያት ይምስገን፣ ይምለኽ፣ ናብቲ ዝነበሮ ክምለስ ክዓርግ እዩ። ሃዋርያት ከኣ ክዓርግ ከሎ ርእዮሞ እዮም። እታ ሉቃስ ምዕራፍ 24 51 ትብል ዘላ፣ ካብ ሰማያት እዩ ወሪዱ፣ ንዓለም ኣድሒኑ ከኣ ናብ ሰማያት ዓሪጉ እዩ። እምነትን ዘለኣለማዊ ህይወትን፣ ጥቕሲ 14፣ 15፣ ብእኡ ዝኣምን ኩሉ ናይ ዘለኣለም ህይወት ክረክብ እምበር፣ ከይጠፍእሲ፣ ከምቲ ሙሴ ኣብ በረኻ ተመን ዝሰቐለ፣ ከምኡ ድማ ወዲ ሰብ ክስቀል ይግብኦ እዩ። እዚ ተመና ስራ እዚ ክሳብ ጎይታ የሱስ ክርስቶስ ዝገልጾ እንታይ ምዃኑ ይፍለጥ ኣይነበረን። ስለዚ ጎይታ የሱስ ክርስቶስ ግን ብዛዕባ ድሕነትን ስቕለትን ክገልጽ ከሎ፣ ከምቲ ሙሴ ኣብ በረኻ ተመን ዝሰቐለ፣ ወዲ ሰብ ከኣ ክስቀል ይግብኦ እዩ። ንምንታይ ዕላማ እዩ ዝስቀል ዘሎ? ብኡ ዝኣምን ናይ ዘለኣለም ህይወት ምእንቲ ክረክብ እዩ። ጎይታስ ኩላቶም ናብ ንስሓ ክበጽሑ እምበር፣ ሓደ እኳ ክጠፍእ ዘይፈቱ ስለ ዝኾነ፣ ምእንታኻትኩም ይዕገስ ኣሎ እምበር፣ ከምቲ ንገሊኣቶም ዝድንጉ ዝመስሎም፣ ንተስፍኡ ኣየደንጉዮን እዩ። ካልኣይ ጴጥሮስ ምዕራፍ 3 ቁጽሪ 9። ምኽንያቱ ሓደ እኳ ክጠፍእ ስለ ዘይፈቱ፣ ብኡ ዝኣምን ኩሉ ናይ ዘለኣለም ህይወት ምእንቲ ክረክብ እምበር ከይጠፍእሲ፣ ሓንቲ ነብሲ ክትጠፍእ ፍቓድ እቲ ሰማያዊ ኣቦ ኣይኮነን። ስለዚ እዚ ፍቓድ ኣምላኽ፣ እዚ ባህጊ ኣምላኽ ከኣ ኣብ ሓዲስ ጥራይ ዘይኮነ፣ ኣብ ብሉይ ኪዳን ከይተረፈ ብነቢያት ገይሩ ዝዛረቦ ዝነበረ እዩ። ኣብ ትንቢት ሕዝቅኤል ምዕራፍ 18፣ 31 ክሳብ 32፣ ነቲ ዝገሃስክምዎ ግህሰት ካባኹም ደርብዩ፣ ሓድሽ ልብን ሓድሽ መንፈስን ድማ ግበሩ። ኣቱም ቤት እስራኤል፣ ስለምንታይ ትሞቱ? ኣነስ ሞት ሓደ እኳ ኣይፈቱን እየ እሞ፣ ተመለሱ፣ ብህይወት ከኣ ንበሩ፣ ይብል እግዚኣብሄር ኣምላኽ። እታ መልእኽቲ እንታይ እያ? ኣነስ ሞት ሓደ ሰብ እኳ ኣይደልን እየ። ጥፍኣት ሓደ እኳ ኣይደልን እየ። ኣነስ ሞት ሓደ እኳ ኣይፈቱን እየ። ስለዚ እንታይ ግበሩ? ግህሰትኩም ካባኹም ደርብዩ፣ ብሓድሽ ልብን ብሓድሽ መንፈስን ድማ ግበሩ። ኣቱም ቤት እስራኤል፣ ስለምንታይ እትሞቱ? ኣነስ ሞት ሓደ እኳ ኣይፈቱን እየ። ስለ ቃላቱ እግዚኣብሔር ዝተመስገነ ይኹን። ተመን ኣስራዚ ኣብ ምፍዋስ መርዚ ኣትማን። ምስጢር ቃል እግዚኣብሔር ደጋጊምና ክንሪኦ ከለና፣ እዚ ታሪኽ እዚ ኣብ ዘኍልቍ ምዕራፍ 21 ካብ 4 ክሳብ 9 እዩ ዘሎ። ስለዚ ኣብ ቁጽሪ 8ን 9ን፣ እግዚኣብሔር ከኣ ንሙሴ፣ ዝነድድ ተመን ንዓኻ ግበር፣ ኣብ ባላ ድማ ስቐሎ። ክኸውን ከኣ እዩ፣ እቲ እተነኽሰ ዘበለ ናብኡ እንተ ጠመተ ክሓዊ እዩ። ሙሴ ኸኣ ካብ ኣስራዚ ተመን ገበረ፣ ኣብ ባላ እውን ሰቐሎ። ኮነ ኸኣ፣ ገለ ተመን ሰብ እንተ ነኸሰ፣ ናብቲ ተመን ኣስራዚ ምስ ዝጥምት ይሓዊ ነበረ። ኣብ ልዕሊ እግዚኣብሔር ምስ ኣጉረምረሙ፣ እግዚኣብሔር ባሕሪ ኣሳጊሩ፣ ካብ ሰማያት መና እናውረደ፣ ካብ ከውሒ ማይ እናፈልፈለ፣ ቀትሪ ጸሓይ ከይሃርሞም ብደመና እናጽለለ፣ ለይቲ ከይጽልምቶም ብዓምደ ብርሃን እናመርሐ ክኣልዮም ከሎ፣ ኣብ ልዕሊ እግዚኣብሔር ኣጉረምሪሞም። ኣብ ልዕሊ እግዚኣብሔርን ኣብ ልዕሊ ሙሴን ኣጉረምሪሞም። ነቲ ሰማያዊ መና መን ኢናዩ፣ ነብስና መን እያቶ ኢሎም ንምስጋና ዝኸውን ግዜ ኣይነበሮምን። ስለዚ ናብቲ ቆላታት ኣውርዶም ኢሉ እግዚኣብሔር። ኣብቲ ቆላታት ምስ ወረዱ ግን መርዛማት ኣትማን እንዳመጹ ወዲኦሞም እዩ። ስለዚ ሙሴ ናብ እግዚኣብሔር ምስ ኣመልከተ፣ ጎይታይ፣ እቲ ብሓያል ኢድ ዘውጻኻዮ ህዝብኻ መርዛማት ኣትማን፣ ኣብ ዓድና መንደላይ ተመን ዲና ንብሎ፣ መርዛማት ኣትማን ይውድእዎ ኣለዉ ኢሉ ሙሴ ጸሎት ምስ ገበረ፣ እምበኣር ንዓኻ ተመን ኣስራዚ ስራሕ ኢሉ። ተመን ኣስራዚ ሰሪሕካ ኣብ ባላ ስቐሎ እሞ፣ እቶም ሰብ በቶም መርዛማት ኣትማን ዝተነኽሰ ናብቲ ተመን ኣስራዚ እንተጠሚቱ ክሓዊ እዩ። ኣሰራርሓ እግዚኣብሔር ብጣዕሚ ድንቂ እዩ። ስለዚ እቶም መርዛማን ኣትማን ናይ ኣጋንንቲ ናይ ዲያብሎስ ምሳሌ ክኾኑ ከለዉ፣ እቲ ተመን ኣስራዚ ኸኣ ናይ ጎይታና የሱስ ክርስቶስ ምሳሌ። ምኽንያቱ ባዕሉ ጎይታ የሱስ ክርስቶስ እዩ በዚ መሲልዎ ዘሎ ማለት እዩ። ስለዚ ከምቲ ናብ ተመን ኣስራዚ ዝጥምት ዝሓዊ ዝነበረ፣ ሕጂ እውን ቤተ ክርስቲያን ናብ ሰማይ ጠምቱ፣ የዕንትኹም ናብ ሰማይ ጠምቱ እናበለት ኩሉ ግዜ በሰማይ ይሃሉ ልብክሙ ኣብ ቅዳሴ ንከታተሎ ንሰምዖ ትኸውን። በሰማይ ይሃሉ ልብክሙ፣ ልብኹም ኣብ ሰማይ ይሃሉ፣ ናብ ላዕሊ ጠምቱ ትብሎ ቃል እግዚኣብሔር ዝዓቢ ምስጢር እዩ። ሃዋርያ ቅዱስ ጳውሎስ ኣብ ዕብራውያን ምዕራፍ 12 ቁጽሪ 2፣ ናብቲ ሕፍረት ንዒቑ ስለቲ ኣብ ቅድሚኡ ዘሎ ሓጎስ ኢሉ መስቀል እተዓገሰ፣ ኣብ የማን ኣምላኽ እተቐመጠን ጀማር እምነትናን ደምዳሚኣን ኢየሱስ ንጠምት። ኩሉ ግዜ ክንጥምቶ ዘለና፣ ኩሉ ግዜ ኣብነት ክንገብሮ ዘለና፣ ኣብ ራህዋ ኹን ኣብ መከራ፣ ኣብ ጽጋብ ኹን ኣብ ጥሜት፣ ኣብ ውድቀት ኹን ኣብ ትንሳኤ ክንጥምቶ ዘለና እሱ እቲ ስቑል እዩ ማለት እዩ። ሃዋርያ ቅዱስ ጳውሎስ ነዚ ምጥማት እዚ ናብ ሰብ ገላትያ ብዙሕ የማን ጸጋም ይብሉ ስለ ዝነበሩሲ፣ እቲ ስቑል ክርስቶስ ምጥማት ጥራይ ዘይኮነስ ኣብ ልብኹም ክሳብ ዝሰኣል ከም ሕማም ሕርሲ እጽዕረልኩም ኣለኹ ኢሉ እዩ ዝገልጽ። ስለ ቃላቱ እግዚኣብሔር ዝተመስገነ ይኹን። ተበጃውነትን ድሕነትን ኢየሱስ ክርስቶስ ፍቕሪ ኣቦ ንዓለም። ቁጽሪ 16ን 17ን በጺሕና ኣለና። ኣምላኽ በቲ ሓደ ወዱ ዝኣመነ ኩሉ ናይ ዘለኣለም ህይወት ምእንቲ ክረክብ እምበር ከይጠፍእሲ ንወዱ በጃ ክሳዕ ዝህብ ክሳብ ክንድዚ ንዓለም ኣፍቀራ እዩ። እግዚኣብሔር ንሰብ ብመልክዑ ክፈጥሮ፣ ብመስሉ ክፈጥሮ፣ ኣብ ልዕሊ ተፈጥሮ ስልጣን ክህቦ፣ ብተፈጥሮ ከኽብሮ ዓቢ ነገር እዩ። እቲ ዝዓበየ ነገር ግን ኣብ መስቀል ተሰቒሉ ብህይወቱ ክብጀዎ እግዚኣብሔር ንዓለም ክንድዚ ኣፍቀራ። በቲ ሓደ ወዱ ዝኣመነ ኩሉ ናይ ዘለኣለም ህይወት ክረክብ እምበር ሓደ እኳ ከይጠፍእሲ ነቲ ሓደ ወዱ በጃ ክሳዕ ዝህብ እግዚኣብሔር ንዓለም ክሳብ ክንድዚ ኣፍቀራ እዩ። ኣምላኽ ንወዱ ዓለም ብኡ ክትድሕን እምበር ንዓለም ክፈርዳስ ኣይለኣኾን። እቶም ዝጠፍኡስ ንምድሓኖም ዝኸውን ፍቕሪ ሓቂ ስለ ዘይተቐበሉ ንዓኣቶም ናይዚ ኣመጻጽኣ ብኹሉ ጥበራ ዓመጻ፣ ብኹሉ ሓይልን ትእምርትን ተኣምራትን ሓሶት ብሓይሊ ሰይጣን እዩ ዝኸውን። ስለዚ ኣምላኽ ንዓለም ከድሕን፣ ንዓለም ክብጆ መጺኡ ኣድሒኑና እዩ። ስለዚ ንፍርዲ ኣይኮነን መጺኡ። ስለዚ ናይቲ ህይወት ተኻፋሊ ዘይኮነ ግን ነቲ ድሕነት ከድሕን ዝመጸ ጎይታ ዘይምእማንን ትእዛዛዙ ብዘይምስዓብን ነቲ ህይወት ብምንጻጉን ደኣ እምበር እግዚኣብሔር ኣቦ ንእግዚኣብሔር ወልድ ክልእኾ ከሎስ ንዓለም ከድሕን እምበር ንዓለም ክፈርዳ ኣይለኣኾን። ስለዚ ስለምንታይ ደኣሉ ዝፍረድ ሰብ ንዝብል ግን ነቲ መድሓኒ ብዘይምቕባሉ ብሕግታቱን ብትእዛዛቱን ብዘይምምልላሱ እምበር ዕላማ እግዚኣብሔርሲ ንዓለም ከድሕን እምበር ንዓለም ክፈርድ ኣይለኣኾን። ረብሓ እምነትን ሳዕቤን ዘይምእማንን። ቁጽሪ 18፣ ብኡ ዝኣምን ኣይፍረዶን፣ ነቲ ዘይኣምን ግና ብስም ወዱ ስለ ዘይኣመነ ድሮ ተፈሪድዎ ኣሎ። ብኡ ዝኣምን ኣይፍረዶን፣ እቲ ዘይኣምን ግና ብስም ሓደ ወዱ ስለ ዘይኣመነ ድሮ ተፈሪድዎ ኣሎ እዩ። ምኽንያቱ ብዘይ እምነት ግና ንኣምላኽ ከስምርዎ ኣይከኣልን እዩ። እቲ ናብ ኣምላኽ ክመጽእ ዝደሊ ንሱ ከም ዘሎን ነቶም ዝደልይዎ ዓስቢ ከም ዝህቦም ክኣምን ይግብኦ እዩ። ኣብ ዕብራውያን 11 ቁጽሪ 6፣ ብዘይ እምነት ግና ንኣምላኽ ከስምርዎ ኣይከኣልን። እቲኣ ትብል ዘላ ረብሓ እምነትን ሳዕቤን ዘይምእማንን። ስለዚ ናይ ኩሉ ስነ ምግባር መሰረቱ እንታይ? ቅኑዕ እምነት እዩ። ስለዚ ብዘይ እምነት ግና ንኣምላኽ ከስምርዎ ኣይከኣልን እዩ። እቲ ናብ ኣምላኽ ክመጽእ ዝደሊ ንሱ ከም ዘሎን ነቶም ዝደልይዎ ዓስቢ ከም ዝህቦምን ክኣምን ይግብኦ እዩ። ኣቦና ዳዊት ንሰሎሞን ኣብ ሽምግልንኡ ሓደራ ክብሎ ከሎ፣ ኣታ ወደይ ሰሎሞን ድማ ነቲ ኣምላኽ ኣቦኻ ፍለጦ፣ ብፍጹም ልብን ብፍታው ነፍስን ከኣ ኣገልግሎ። እግዚኣብሔር ንኹሉ ልብታት ይመራምሮ፣ ንኹሉ ምኽሪ ሓሳባት ድማ ይፈልጦ እዩ እሞ፣ እንተ ደለኻዮስ ክርከበልካ እዩ፣ እንተ ሓደግካዮ ግና ንዘለኣለም ክድርብየካ እዩ። ካብዚ ከም ዝሰውረና እግዚኣብሔር። ኣብ ቀዳማይ ዜና መዋእል ምዕራፍ 28 ቁጽሪ 9፣ ዳዊት ካብ ናቱ ተመክሮ ብዙሕ እዩ ሓደራ ኢልዎ ንሰሎሞን። ሓንቲ ጥቕሲ ጥራይ ኢና ንሕና ወሲድና ማለት እዩ። ነቲ ኣምላኽ ኣቦኻ ፍለጦ፣ ብፍጹም ልብን ብፍታው ነፍስን ከኣ ኣገልግሎ። እግዚኣብሔር ንኹሉ ልብታት ይመራምሮ፣ ንኹሉ ምኽሪ ሓሳባት ድማ ይፈልጦ እዩ እሞ፣ እንተ ደለኻዮስ ክርከበልካ እዩ፣ እንተ ሓደግካዮ ግና ንዘለኣለም ክድርብየካ እዩ። ስለዚ እታ ንኡስ ኣርእስትና እንታይ እያ ትብል? ረብሓ እምነትን ሳዕቤን ዘይምእማንን እዩ። ስለዚ ሰባት እንተ ደርብዮምና ዘልዕል ኣቦ ኣለና። ኣምላኽ እንተ ደርብዩ ግን ብጣዕሚ ብጣዕሚ ከቢድ እዩ። ምኽንያቱ እቲ ሰብ ኩሉ ዓለም ረቢሑ ነብሱ እንተጥፍአ እንታይ ይጠቕሞ? ሰብ ከ በጃ ነብሱስ እንታይ ዘይምሃበ እዩ? ውሳኔ ህዝቢ ኣብ ምምራጽ ብርሃንን ጸልማትን። ስለዚ ኩሉ ግዜ ውሳኔ ኣብ ኢድና እዩ። ቁጽሪ 19 ክሳብ 21። እቲ ፍርዲ እዚ እዩ፣ ብርሃን ናብ ዓለም መጸ፣ ሰብ ግና ግብሮም ክፉእ እዩ እሞ ካብ ብርሃንሲ ጸልማት ፈተው። ክፉእ ዝገብር ዘበለ ብርሃን ይጸልእ እሞ እቲ ግብሩ ምእንቲ ኸይዝለፍ ናብ ብርሃን ኣይመጽእን እዩ። እቲ ሓቂ ዝገብር ግና ብኣምላኽ እተገብረ እዩ እሞ ግብሩ ምእንቲ ክግለጽ ናብ ብርሃን እዩ ዝመጽእ እዩ። ስለዚ እዚ ብርሃን እዚ ንዓኻ ኣይግባኣካን እዩ፣ ናብዚ ብርሃን እዚ ኣይትኣቱን ኢኻ ኢሉ ዝኽልክል የለን እዩ። ከምቲ ቃል ጎይታ ናይ ነፍሲ ወከፍ ንገብሮ ኣብ ግንባርና ስለ ዝጸሓፍ፣ ኣብ ግንባርና ናብቲ ብርሃን እንተመጺና ኸዓ ኩሉ ሰብ ስለ ዘንብቦ፣ ሰብ ልክዕ ከምቲ ክሰርቕ፣ ክሕሱ፣ ሕማቕ ክገብር ከሎ ሰብ ከይርእዮ ናብ ጸላም ዝኸይድ፣ ኣብቲ መዓልቲ ፍርዲ ባዕሉ እዩ ነቲ ውሳኔ ዝውሰን ማለት እዩ። እሱ ኸይከውን ምእንቲ ግን እንታይ ኢሉ? ኣብ ዮሃንስ ምዕራፍ 12:35፣ ሽዑ ጎይታ ኢየሱስ ገና ቁሩብ መዓልቲ ብርሃን ኣብ ማእኸልኩም ኣሎ፣ ጸልማት ከይርከበኩም ብርሃን ከለኩም ተመላለሱ። ብብርሃን ተመላለሱ፣ እቲ ብጸልማት ዝመላለስ ናብ ዝኸዶ ኣይፈልጥን እዩ። ንቁሩብ መዓልቲ ብርሃን ኣለኩም። ሎሚ ናህና እቲ ግዜ፣ ሎሚ ክንሳሕ ናህና እቲ ግዜ፣ ሎሚ ክንፋቐር ናህና እቲ ግዜ፣ ሎሚ ንበረኸት ዝኸውን ስራሕ ክንሰርሕ ናህና እቲ ግዜ። ቁሩብ ግዜ ኣለኩም እዩ። ግን ሓደ እኳ ክዓየላ ዘይክእል ጸልማት መጽእ ኣሎ እዩ። ሃዋርያ ቅዱስ ጳውሎስ ንሰብ ሮሜ ካብዚ ናይ ጎይታ ቃል መበገሲ ገይሩ ክጽሕፈሎም ከሎ፣ ሎሚ ኸዓ ንዓና ለይቲ ሓሊፋ መዓልቲ ቀሪባ እያ እሞ፣ ግብሪ ጸልማት ካባና ደርቢናስ ኣጽዋር ብርሃን ንልበስ። ከም ብመዓልቲ ብቕንዕና ንመላለስ፣ ብጓይላን መስተን ኣይኮነን፣ ብምንዝርናን ዕብዳንን ኣይኮነን፣ ብባእስን ቅንኣትን ኣይኮነን፣ ንጎይታ ኢየሱስ ክርስቶስ ደኣ ልበስዎ እምበር፣ ነቲ ሓልዮት ስጋስ መለዓዓሊ ትምኒት ኣይትግበርዎ። ስለዚ መዓልቲ ቀሪባ፣ ለይቲ ሓሊፋ እያ እሞ፣ ግብሪ ጸልማት ካባና ደርቢናስ ኣጽዋር ብርሃን ንልበስ። ስለምንታይ? ደቂ ብርሃንን ደቂ መዓልትን ምእንቲ ክንከውን። ምኽንያቱ ክዕየዮ ዘይከኣል ግዜ ይመጽእ ኣሎ ኢሉ የጠንቅቐና ኣሎ ማለት እዩ። ምርጫ፣ ረቋሒ ምርጫ ብርሃንን ጸልማትን። ሰብ ስለምንታይ እዩ ጸልማት ዝመርጽ? ሎሚ ብምርጫ ብእዳው እንተዝኸውን ብርሃን ደሕሸኩም ጸልማት ተባሂሉ ጸልማት ዝመርጽ ሰብ ብቓል ኣይምሃለወናን። እቲ ምርጫ ግን ናይ ናብራ ናይ ግብሪ ምርጫ እዩ። ስለዚ ክፉእ ዝገብር ዘበለ ብርሃን ይጸልእ እሞ እቲ ግብሩ ምእንቲ ኸይዝለፍ ናብ ብርሃን ኣይመጽእን እዩ። እቲ ሓቂ ዝገብር ግና ብኣምላኽ እተገብረ እዩ እሞ ግብሩ ምእንቲ ክግለጽ ናብ ብርሃን እዩ ዝመጽእ እዩ። ስለዚ ጎይታ የሱስ ክርስቶስ ብዙሕ ግዜ ሓቂ ሓራ ክተውፅኣኩም እያ። ኣብ ወንጌል ዮሃንስ ምዕራፍ 8:32 ንሓቂ ክትፈልጥዋ ኢኹም እሞ እታ ሓቂ ከዓ ሓራ ክተውፅኣኩም እያ። ከም ደቂ ኣምላኽ፣ ከም ደቂ ተስፋ ነዛ ጥቕሲ እዚኣ ኩሉ ግዜ ክንሕዛ ዘለና እያ። ሓቂ ሓራ ክተውፅኣኩም እያ። ስለዚ ሰሎሞን ብዛዕባ ሓቂ ጎይታ የሱስ ክርስቶስ ኣነ መገድን ሓቅን እየ ኢሉ እዩ፣ ህይወትን እየ ኢሉ እዩ መፂኡ። ብምስጢር ስለ ዝተገልጸሉ እንታይ ኢሉ? ንሓቂ ዓድጋ እሞ ኣይትሽጣ ኢሉ። ንጥበብን ተግሳጽን ንኣእምሮን ከኣ ኢሉ። ንሓቂ፣ ንጥበብ፣ ንተግሳጽ፣ ንኣእምሮ ዓድገን እሞ ኣይትሽጠን ኢሉ። ብፍርሒ ንሓቂ ኣይትሽጣ፣ ብስስዕቲ ንሓቂ ኣይትሽጣ፣ ብቂም ንሓቂ ኣይትሽጣ፣ ብድልየት፣ ብህርፋን ስልጣን ንሓቂ ኣይትሽጣ። ንሓቂ ዓድጋ እሞ እንታይ ትግበራ? ኣይትሽጣ እዩ። ካብ ሓቂ ዓዲግና ሓቂ ምሻጥ እግዚኣብሔር ይሰውረና። ስብከት ዮሃንስ መጥምቕ እዩ። ኣብ ቁጽሪ 22፣ 24፣ ድሕሪ እዚ ኢየሱስ ምስ ደቀ መዛሙርቱ ናብ ምድሪ ይሁዳ ኸደ፣ ኣብኡ ኸዓ ምሳታቶም ይመላለስን ይቕመጥን ነበረ እዩ። ስለዚ ካብ ከባቢ ገሊላን ናዝሬትን ንዝባን ይሁዳ ወፂኡ ማለት እዩ። ዮሃንስ ገና ኣብ ቤት ማእሰርቲ ኣይኣተወን ነበረ እሞ፣ ኣብ ሄኖን ኣብ ጥቓ ሳሌም ብዙሕ ማይ ስለ ዝነበረ፣ ዮሃንስ ኣብኡ የጥምቕ ነበረ፣ ይመጹን ይጥመቑን ከኣ ነበሩ። ስለዚ ስብከት ዮሃንስ መጥምቕ፣ ኢሉ ንኡስ ኣርእስቲ ገይርሉ ዘሎ ንምንታይ እዩ? ካብቲ ቀንዲ ዓቢ ምስጢር ሒዙ ዘሎ ንጥምቀት ጎይታና የሱስ ክርስቶስ። ምኽንያቱ ንዮሃንስ መን ምሂርዎ? ንዮሃንስ ከጥምቕ መን እዩ ስልጣን ሂብዎ? መን ይቐቢእዎ? ኣይተጻሕፈን። ጎይታ የሱስ ክርስቶስ ንኣይሁድ ሓቲትዎም። ምኽንያቱ ካበይ ስልጣንካ ምስ በልዎ፣ ናይ ዮሃንስ ጥምቀቱ ካበይ እዩ? ዮሃንስ ከጥምቕሲ መን እዩ ስልጣን ሂብዎ? መን እዩ ቀቢእዎ? መን እዩ ሓላፍነት ሂብዎ? ኢሉ ምስ ሓተቶም፣ ሓደ ነገር ኢሎም ማለት እዩ። ኣብ ወንጌል ማቴዎስ ምዕራፍ 21 ቁጽሪ 25 ክሳብ 26፣ ጥምቀት ዮሃንስ ካበይ እዩ? ስልጣንካ ካበይ እዩ? ከምዚ ክትገብርሲ ካበይ እዩ? ኢሎም ምስ ሓተትዎ፣ ጎይታና የሱስ ክርስቶስ ነዛ ሕቶ እዚኣ ሓቲትዎም። ካብ ሰማይ ዶ ወይስ ካብ ሰብ? ንሓድሕዶም ተዘራረቡ እናበሉ፣ ካብ ሰማይ እንተበልናዮ፣ ከመይ ደኣ ዘይትኣምንዎ ክብለና እዩ። ካብ ሰብ እንተበልናዮ ግና፣ ንዮሃንስ ኩሎም ከም ነቢይ ይቖጽርዎ እዮም እሞ፣ ንህዝቢ ንፈርሕ። ስለዚ እንታይ ኢሎሞ? ናይ ዮሃንስ ጥምቀት ኣይንፈልጥን ኢና። ኣብ ትንቢቶም፣ ኣብ መጻሕፍቶም፣ ኣብ ኩሉ ነገር ኣሎ። መልኣኸይ ቀቅድሜኻ ክኸይድ እዩ ዝብል ኣብ ኩሉ መጻሕፍቲ ምስኣቶም ኣብ ኢዶም ኣሎ እዩ። ካብ ሰማይ ምዃኑ ጥምቀት ዮሃንስ ይፈልጡ እዮም። ከምዚ ንብሎ ዘለና ግን ካብ ሰማይ እንተኢልናዮስ ስለምንታይ ደኣ እሞ ዘይትኣምንዎ? ንኣምላኽ ሰማይ ትኣምኑ፣ ኦሪትን ግዝረትን ትኣምኑ እንዲኹም ክብለና እዩ። ካብ ምድሪ እንተኢልናዮ ከኣ እዞም ሰባት ንዮሃንስ ከም ነቢይ ስለ ዝቖጽርዎ ክጭፍጭፉና እዮም፣ ስለዚ ኣይንፈልጥ ንበሎ ኢሎም ማለት እዩ። ጎይታ የሱስ ክርስቶስ ግን ኣነ ከኣ ኣይነግረኩምን እየ። ስለዚ ጥምቀት ዮሃንስ ንጥምቀት ጎይታና የሱስ ክርስቶስ፣ ንጥምቀት ሓድሽ ኪዳን መሰረት ዝገበረ ጥምቀት እዩ። ክርክር ምጽራይ፣ ቁጽሪ 25፣ ሽዑ ኣብ መንጎ ደቀ መዛሙርቲ ዮሃንስ ሓደ ይሁዳውን ብዛዕባ ምጽራይ ክርክር ተንስአ እዩ። ብዙሕ ግዜ እግዚኣብሄር ንጽርየት፣ ብፍላይ ደቂ እስራኤል ካብ ግብጺ ክወጹ ከለዉ ከመይ ዓይነት ጽርየት ይጥቀሙ ከም ዝነበሩ፣ እዚ ሕጂ ብዝማዕበለ ዓለም ዝስራሓሉ ዘሎ ጽርየት ይጥቀምሉ ከም ዝነበሩ፣ ነፍሲ ወከፍ ሰብ ደገ ምስ ወጸ ክሰትሮ ከም ዘለዎ፣ እዚ ጽርየት እዚ ነቲ ውሽጣዊ ጽርየት ዘተኮረ እዩ ነይሩ። ሰባት ግን ነቲ ደጋዊ ጥራይ ይጥምቱ ነይሮም ማለት እዩ። ስለዚ እንታይ እዩ ዝብሎም? እግዚኣብሄር ብደገኻ፣ ብኣፍ ደገኻ ክሓልፍ እዩ እሞ ርኽሰት ከይረኽበልካ ተጠንቀቕ። ሙሴ ክእዝዞም ከሎ ኣብ ዘዳግም 23:14፣ እግዚኣብሄር ኣምላኽካ ምእንቲ ከድሕነካን ንጸላእትኻ ኣብ ኢድካ ክህበካን ብማእከል ሰፈርካ ክሓልፍ እዩ እሞ ገለ ዘሕፍር ነገር ከይርእየልካ፣ ገጹ ኸኣ ካባኻ ከይመልስ፣ እቲ ሰፈርካ ቅዱስ ይኹን። እቲ ሰፈርካ ቅዱስ። ብቅድስቲ ቤተ ክርስቲያን ንጽህና ስጋ፣ ንጽህና ክዳን፣ ንጽህና ነብሲ፣ ንጽህና ክዳን፣ ንጽህና ስጋ፣ ንጽህና ነብሲ ኢላ ሰሪዓቶ እዩ። ንኹሉ ትጥቀመሉ፣ ብዝያዳ ብዝያዳ ግን ኣብ ንጽህና ነብሲ ተተኩር። እቲ ሰፈርካ ቅዱስ ይኹን። እግዚኣብሄር ዘሕፍር ነገር ከይርእየልካ እሞ ገጹ ከይሓብኣልካ፣ ሰፈርካ ቅዱስ ይኹን፣ ልብኻ ቅዱስ ይኹን፣ ህይወትካ ቅዱስ ይኹን፣ ናብራኻ ቅዱስ ይኹን፣ ዘረባኻ ቅዱስ ይኹን። ምኽንያቱ እግዚኣብሄር ብቕድሜኻ ክሓልፍ እዩ፣ ብሰፈርካ ክሓልፍ እዩ፣ ገለ ርኹስ ነገር ከይረኽበልካ እሞ ገጹ ከይሓብኣልካ እዩ። ስለዚ ጎይታ የሱስ ክርስቶስ ክመጽእ ከሎ ሒዞሞ ዝጸንሑ ከመይ ነይሩ እንተ ደኣ ኢልና፣ ኣብ 23፣ 26 ማቴዎስ፣ ኣታ ዕዉር ፈሪሳዊ፣ ነቲ ዋንጫ መሬትን ጻሕልን ዝባኑ ድማ ጽሩይ ምእንቲ ክኸውንሲ፣ ቅድም ነቲ ውሽጡ ኣጽርዮ። ንሳቶም ነቲ ደግኡ ጥራይ ይሓጽቡ ነይሮም ማለት፣ ነቲ ደግኡ ጥራይ ብዙሕ ይደኽሙ ነይሮም ኢሉ። ብዙሕ ይደኽሙ፣ ክሳብ ንዓራት ከይተረፈ ዝሓጽቡ ዝነበሩ እዮም ማለት። ነቲ ውሽጣዊ ንጽህንኦም ግን ይግደስሉ ኣይነበሩን። ስለዚ ንሕና ካብኡ ክንመሃር ምእንቲ እዩ። ኣብ ግዜ ጸሎትና ወኣምላኽ ጽሩይ ልቢ ፍጠረለይ፣ ካብተን ክንርስዐን ዘይብልና ጥቕስታት እያ። ወኣምላኽ ጽሩይ ልቢ ፍጠረለይ። እምበኣርሲ ሓደ እኳ ርእሱ ካብዚኦም እንተጽረየ፣ ንሱ ኣቕሓ ክብሪ እተቐደሰ፣ ንተግባር በዓል ቤት ዝጠቅም፣ ንሰናይ ግብሪ ዘበለ ዝተዳለወ ክኸውን እዩ። ናይ ክብረት ኣቕሓ ኣሎ፣ ናይ ውርደት ኣቕሓ ኣሎ እዩ። ኣብ ነፍሲ ወከፍ ገዛሲ ክቡር ነገር ዝቕመጠሉ ንብረት ኣሎ፣ ጓሓፍ ዝቕመጠሉ ንብረት ከኣ ኣሎ እዩ። ስለዚ ንልብና ንህይወትና ክቡር ነገር ክንገብራን ጓሓፍ ክንገብራን ኣብ ኢድና ምዃኑ እዩ ዝገልጽ። ስለዚ እምበኣር ሓደ እኳ ርእሱ ካብዚኣቶም እንተጽረየ፣ ብዙሕ ተዛሪቡ ኣሎ ማለት እዩ። ምኽንያቱ ካብ ናይ ትንቢት ጉብዝና ህደም ኢሉ እዩ ዝጅምሮ እቲ ትምህርቱ። ሓደ እኳ ካብዚኦም ርእሱ እንተጽረየ፣ ንሱ ኣቕሓ ክብሪ እተቐደሰ፣ ንተግባር በዓል ቤት ዝጠቅም፣ ንሰናይ ግብሪ ዝተዳለወ ይኸውን እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ብድሕሪኡ ቁጽሪ 26 እንታይ ዝመጽእ? ሰይጣን ስለ ዘይዓርፍ ክሲ እዩ ዝመጽእ ማለት እዩ። ናብ ዮሃንስ መጺኦም፣ መምህር፣ እቲ ኣብ ማዕዶ ዮርዳኖስ ምሳኻ ዝነበረ፣ ንስኻ እውን ዝመስከርካሉ፣ እንሆ ንሱ የጥምቕ፣ ኩሉ ኸኣ ናብኡ ይኸይድ ኣሎ በሉ። ስጋ ስጋ እዩ። ስጋ ስጋ ካይኮነ ይተርፍን እዩ። ስለዚ እቲ ንሕና ነመሃሮ ግን ዮሃንስ እዚ ምስ በልዎ፣ እቲ ንዕኦም ነቶም ክሲ ሒዞምሉ ዝመጹ እንታይ መልእኽቲ ከም ዝህቦ መንፈስ ቅዱስ ስለ ዝነገሮ፣ ንዓቶም ጽቡቕ ተዛሪብኩም፣ ተጋጊኹም፣ ከም ዝግበሩ ኣይበሎምን። እዚኣ ኣዚና ከነስተውዕለላ ትግባኣና እያ ማለት። ምኽንያቱ ዓቢ መረዳእታ ኣምጺኦም እዮም። እቲ ኣብ ማዕዶ ዮርዳኖስ ምሳኻ ዝነበረ ሓደ፣ ንስኻ እውን ዝመስከርካሉ የጥምቕ ኣሎ። ስለዚ ኣበይ ከይበጽሕ ከይትብል ከኣ እንታይ እዩ? ኩሉ ሰብ ከኣ ናብኡ ይኸይድ ኣሎ። እዚ ሕጂ ንዓለምና ዘሸግር ዘሎ ስልጣንን ክብረትን። ስለዚ እታ ናይ ዮሃንስ ግን ብዛዕባ እቶ ዝተዛረብዎ ቃል ንዑ ዝምልከት ኣይነበረን። ተጋጊኹም ኢኹም ከምኡ ትበሉ እውን ኣይበሎምን፣ ብዛዕባኡ ኣይመለሰሎምን። እቲ መንፈስ ቅዱስ ንዓኣቶም ክነግሮ ዘለዎ፣ ሎሚ ብኦም ገይሩ ኸኣ ናባና ክበጽሕ ዘለዎ መልእኽቲ ኣቐዲሙ እዩ ነጊርዎም ማለት እዩ። ስለዚ እቲ ቅዱስ እንታይ እዩ ዝብል ጽሑፍ? ሓውካ እንተበደለካ ኪድ፣ ንስኻን ንሱን ኣብ በይንኻ ግንሓዮ። ተሰማዓካ ንሓውኻ ረባሕኻዮ፣ እንተዘይሰማዓካ ግና ብኣፍ ክልተ ወይ ሰለስተ ምስክር ኩሉ ነገር ክጸንዕ፣ ሓደ ወይ ክልተ ምሳኻ ውሰድ እዩ። ማቴዎስ 18፣ 15ን 16ን። ስለዚ ደቀ መዛሙርቲ ዮሃንስ ንጎይታ የሱስ ክርስቶስ እውን ክሓትዎ ምተገብአ፣ ዋእ፣ ኣብዚ መምህርና የጠምቕ ነይሩ። ስለዚ ጥምቀት ናይ መምህርና እዩ፣ ንስኻ ኸኣ ጥምቀት ጀሚርካ ከመይ ክኸውን ኢሎም ብኣኣ ክጅምሩ ነይርዎም ማለት እዩ። ቅድሚ ናብ ዮሃንስ ከይዶም ምኽሳሶም እዩ። ስለዚ እንታይ እዩ ዝብለና ሃዋርያ ቅዱስ ጳውሎስ ኣብ ቀዳማይ ጢሞቴዎስ 5:19፣ ብናይ ሽማግለ ብኽልተ ወይ ሰለስተ ምስክር እንተዘይኮይኑ ክሲ ኣይትቀበል። ስለዚ ሰባት ኣምጺኦም ከምዚ ኮይኑ ከምዚ ገይሮም እንተኢሎምኻሲ ከየረጋገጽካ፣ ብዛዕባ እቲ ትበሃል ዘሎ ከየረጋገጽካ ክሲ ኣይትቀበል። ምስክርነት ዮሃንስ መጥምቕ ኢሉ። ቁጽሪ 27 ክሳብ 31 ዘሎ፣ ዮሃንስ ከኣ መሊሱ በለ፣ ሰብ ካብ ሰማይ እንተዘይተዋህቦስ ሓንቲ እኳ ክወስድ ኣይክእልን። ብዛዕባ ወሃብን ብዛዕባ ተቐባልን እዩ። ብዛዕባ እቲ እሶም ዝብልዎ ዘለዉ ቃል ኣይኮነን። ሰብ ካብ ላዕሊ እንተዘይተዋህበ ዋላ ሓንቲ ክቕበል ኣይክእልን። ስለዚ መልሲ እዩ፣ ዋላ ብቐጥታ እንተዘይኮነ መልሲ እዩ። ሰብ ካብ ላዕሊ እንተዘይተዋህበ ሓንቲ እኳ ክቕበል ኣይክእልን። ኣነ ቀቅድሚኡ ደኣ ተለኣኽኩ እምበር ክርስቶስ ኣይኮንኩን ከም ዝበልኩኹም ንስኻትኩም ባዕልኻትኩም ምስክረ ኢኹም እዩ። ኣነ እቲ ድምፂ እየ ኢልዎም። መን ኢኻ ምስ በልዎ ኣነ እቲ ድምፂ እየ ኢሉ። ኣነ እሱ ኣይኮንኩን፣ ኣነ እቲ ነቢይ ኣይኮንኩን፣ ኣነ ኤርምያስ ኣይኮንኩን፣ ኣነ ኤልያስ ኣይኮንኩን፣ ኣነ እቲ ድምፂ እየ ኢሉ። እቲ ዝእውጅ ድምፂ። ስለዚ ኣነ ከም ዘይኮንኩ፣ ንሱ ከም ዘይኮንኩ ኣነ ባዕለይ ኣቐዲመ ነጊረኩም እየ። ስለዚ እንታይ እዩ ዝብሎም? እቲ መርዓት ዘላቶ ንሱ መርዓዊ። እቲ ደው ኢሉ ንዑ ዝሰምዖ ዓርኪ መርዓዊ ግና ብድምፂ እቲ መርዓዊ ኣዝዩ ይሕጎስ። ደጊም እዚ ሓጎሰይ ተፈጸመ። ደጊም እዚ ሓጎሰይ፣ ምክንያቱ 6 ወርሒ ንዑ ክጽበ ጸኒሑ። ሓጢኣት ዓለም ዘርሕቕ ገንሸል ኣምላኽ ኢሉ ከምቲ ዝኾነ ዘሎ ሕጂ ዘይኮነ፣ ገና ወዲ 6 ወርሒ ከሎ ኣብ ማሕፀን ዘምለኾ ሰብ እዩ ማለት እዩ። ንሱ ክዓቢ ኣነ ግና ክንእስ ይግባእ። እቲ ካብ ላዕሊ ዝመጽእ ዘሎ ንሱ ልዕሊ ኩሉ እዩ። እቲ ካብ ምድሪ ዝኾነ ምድራዊ ናይ ምድሪ እውን ይዛረብ። እቲ ካብ ሰማይ ዝመጽእ ዘሎ ግና ንሱ ልዕሊ ኩሉ እዩ። ነዚ ከይረኣኹምዎ እተፍቅርዎ፣ ሕጂ እውን ከይረኣኹምዎ ብኡ እትኣምኑ ዘለኹም፣ እቲ መደምደምታ እምነትኩም፣ ንሱ ድማ ምድሓን ነፍሳትኩም ምስ ረኸብኩምዎ፣ ብዘይንገርን ክቡርን ሓጎስ ክትሕጎሱ ኢኹም። በዚ ሓጎስ እዚ ተሓጒሱ ዮሃንስ። ደጊም ሓጎሰይ ተፈጸመ። ልዕሊኡ ካልእ ሓጎስ የብሉን ንዮሃንስ። ስለዚ ከምቲ ዮሃንስ ንጎይታ ምስ ረኸቦ፣ ጎይታ ኣገልግሎቱ ክርከብ ከሎ ዝተሓጎሰ ሓጎስ፣ ንሕና ከመይ ዝመሰለ ሓጎስ ከም ንሕጎስ ክገልጽ ከሎ ሃዋርያ ቅዱስ ጴጥሮስ እንታይ ኢሉ? ነቲ ከይረኣኹምዎ እተፍቅርዎ፣ ሕጂ እውን ከይረኣኹምዎ ብኡ እትኣምኑ ዘለኹም፣ ነቲ መደምደምታ እምነትኩም፣ ንሱ ድማ ምድሓን ነብሳትኩም ምስ ረኸብኩም፣ ብዘይንገርን ክቡርን ሓጎስ ክትሕጎሱ ኢኹም። ብዘይንገርን ክቡርን ሓጎስ። ካልኣይ ቆሮንቶስ 12:4 ሃዋርያ ቅዱስ ጳውሎስ ሳልሳይ ሰማይ ምስ በጽሐ፣ ሰብ ክነግረሉ፣ ክዛረበሉ ዘይክእል ሓጎስ ከም ዝተሓጎሰ እዩ ዝገልጽ ማለት እዩ። ምቕባልን ምንጻግን ምስክርነት ጎይታ የሱስ ክርስቶስ እዩ። ቁጽሪ 32፣ 33፣ ነታ ምስክሩ ደኣ ዝቕበላ የልቦን እምበር፣ ንሱስ ዝረኣዮን ዝሰምዖን እዩ ዝምስክር። እቲ ነታ ምስክሩ ዝተቐበለ ግና ኣምላኽ ሓቀኛ ምዃኑ ሓተመ እዩ። ንምስክሩ ዝቕበሎ የለን። ናቱ ዋላ ንሃዋርያት ክብሎም ከሎ እንተዘይተቐበልኹም፣ ንጳውሎስ ክብሎ ከሎ ኣብ ቅድሚ ደቂ እስራኤል ዝትብሎ ኣይሰምዑኻን እዮም። ናብ ፈርዖን ክልእኮ ከለዉ ንሙሴ ፈርዖን ኣይክሰምዓካን እዩ፣ ግን ከድካ ንገሮ እዩ። ስለዚ ንምስከሩ ዝቕበሎ የልቦን እዩ። ብዝተፈላለየ መገዲ ከይተፈለጠና ከይንነጽጎ ንዓና ሓደ ዓቢ መልእኽቲ እዩ። ጴጥሮስን ዮሃንስን ግና ንሕናስ ነቲ ዝረአናዮን ዝሰማዕናዮን ምዝራቡ ክንሓድግ ኣይኮነልናን እዩ እሞ፣ ካብ ንኣምላኽ ንዓኻትኩም ምእዛዝ ኣብ ቅድሚ ኣምላኽ ቅኑዕ እንተኾይኑስ፣ እስኪ ባዕልኻትኩም ፍረዱ በልዎ። ንጎይታ ኣይተቐበልዎን። ጎይታ ምስ ዓረገ እውን ንደቀ መዛሙርቱ ኣይተቐበልዎን። ሃዋርያት ግን ኣይቅበሉናን እዮም ኢሎም ስቕ ኣይበሉን። ጴጥሮስን ዮሃንስን ግና ካብ ንሰብስ ንኣምላኽ ምእዛዝ እዩ ዝግባእ። ይኄይሰነ ናድሉ ለእግዚአብሔር እምነ ኣድልዎ ለሰብእ። ኣብ ናይ ስብሃተ ሰርክ ኩሉ ግዜ ቤተ ክርስቲያን ነዚ መዝሙር እዚ ሰሪዓቶ ኣላ። ይኄይሰነ ናድሉ ለእግዚአብሔር እምነ ኣድልዎ ለሰብእ። ናይ መወዳእታ ጥቕሲ ህይወትን ቁጥዓ ኣምላኽን እዩ። ኣምላኽ መንፈሱ ሰፊሩ ኣይህብን እዩ እሞ፣ ኣምላኽ ዝለኣኾ ንሱ ቃል ኣምላኽ እዩ ዝነግር። ከምቲ ቃል እግዚኣብሔር ብኤልያስ ዝተዛረቦ፣ እቲ ሓርጭ ካብ ዕትሮ፣ እቲ ዘይቲ እውን ካብ መቐርሰሚቶ ኣይጎድልን። ኣምላኽ መንፈሱ ሰፊሩ ኣይህብን። እቲ ባህሪ ኣምላኽ፣ እቲ ልግሲ ኣምላኽ ክንመሃሮ ምእንቲ፣ ኣምላኽ መንፈሱ ሰፊሩ ኣይህብን እዩ። ስለዚ ቁንጣሮ ሓርጭን ንጣቦ ዘይትን 3 ዓመትን 6 ወርሕን ኣምላኽ መን ክብርክት ከሎ፣ ኣምላኽ እንታይ እዩ? ኣምላኽ ሰብ መንፈሱ ሰፊሩ ኣይህብን እዩ። ስለዚ ኣቦ ንወዱ የፍቅሮ እዩ እሞ፣ ኩሉ ኣብ ኢዱ ሃቦ። ብወዲ ዝኣምን ናይ ዘለኣለም ህይወት ኣላቶ፣ እቲ ብወዲ ዘይኣምን ግና ቁጥዓ ኣምላኽ ደኣ ኣብኡ ይነብር እምበር ንህይወት ኣይክሪኣን እዩ። ስለዚ ምስቶም ብወዲ ኣሚኖም ትእዛዙ ፈጺሞም ኣብቲ መርዓት ገንሸል ዝሳተፉ ክኸውን ክፍልና ናይ እግዚኣብሔር ቅዱስ ፍቓድ ይኹነልና። ጽን ኢልኩም ስለ ዝሰማዕኹምኒ እትገብርዎ ጸሎት እግዚኣብሔር ይስማዕኹም። ይቕሬታ፣ ካብቲ ናይ ጉባኤ ግዜ ቁሩብ ግዜ ወሲደ ጸኒሐ። ስለዚ ተረፈ ግዜና ናይ ጉባኤ እዩ፣ ናብ ጉባኤ የሰጋግሮ። ቃለ ህይወት የስማዓልና ኣቦና። ኣሜን። ንኹላህና ቃለ ህይወት የስማዓልና። ኣሜን። ሕጂ ኣብቲ ናይ ሕቶን መልስን ግዜ ክነኣቱ ኢና። ኢድኩም ሓፍ ምስ ኣበልኩም እታ ማይክ ትወሃበኩም እያ። በብሓደ ክንገብሮ ኢና። ወይ ከዓ ኢድኩም ሓፍ ኣብሉ። ኣብቲ ስክሪን እንተ ደኣ ክርእየኩም ዝኽእል ኮይኑ ከዓ ብኡ ክንከይድ ኢና ማለት እዩ። ግን ሓደ ሰብ ክሓትት እንከሎ እቶም ካልኦት ሚት ንግበራ ፕሊስ። ኣለና ሕቶ ዘለዎም የለዎም? ሕቶ ኣላትና ኣነ ሓንቲ። ምትርሓስ። እልልታ። እልልታ፣ እልልታ። ያ፣ ኣብታ ጥቕሲ 27፣ ሰብ ካብ ሰማይ እንተዘይተዋህቦስ ሓንቲ እኳ ክቕበል ኣይክእልን እዩ ዝብል። ኣብኣስ ንንዓና ዝወሃበና ጸጋ እንኮላይ ድያ ተመልክት፣ ዋላስ ንክርስቶስ ጥራሕ ክምስክር ከሎ እዩ ዮሃንስ መጥምቕ ተጠቂሙላ? ንነፍሲ ወከፍና ዝወሃብ እምበር እዩ። ምኽንያቱ ጸጋ ዘይወሃብ ሰብ የለን ማለት እዩ። እቲ ጸጋ ክፈላለ ክእል። ኣምላኽ መንፈሱ ሰፊሩ ኣይህብን እዩ። ኣምላኽ ሲ ካብ ናህና ኣብታ ናይ መወዳእታ ዝረኣናዮ እውን ሲ ምናልባት እቲ ኤልያስ ኣብ ካልኣይ ነገስት ምዕራፍ 4 ቁፅሪ 6 ኣብ ስክሪን ትረአ እንተልያ፣ ኮነ ድማ እቲ ጎይብታት ምስ መልአ ንወዳ ገና ኸኣ ጎይቢ ኣምጽኣለይ በለቶ። ንሱ ድማ ደጊምሲ ጎይቢ የልቦን በላ። እቲ ዘይቲ ኸኣ ቆመ። ስለዚ ዝቕበሎ ምስ ሰኣነ፣ መዕረቒት ምስ ሰኣነት እዩ እቲ ዘይቲ ጠጠው ኢሉ እምበር፣ ጎይቢ ከተምጽእ ከላስ ስቕ ኢሉ እዩ ዝፈስስ ነይሩ፣ ካብ ዝመጽእ ኣይበሃልን እዩ ማለት እዩ። ስለዚ ንሕና ናይ ምቕባል ዓቕምና፣ ናይ ምቕባል ድልየትና፣ ናይቲ ዝቕበልናዮ ነገር ኣከባብራና እንተዘይኮይኑ፣ ኣምላኽ ንማንም ሰብ መንፈሱ ሰፊሩ ኣይህብን። እዚ ባህሪ ኣምላኽ እዩ ማለት እዩ። ነቲ ዝሃበና ግን ንሕና ከመይ ጌርና ንሕዞ፣ ከመይ ጌርና ንጾሮ፣ ከመይ ጌርና ነባዝሖ፣ ከመይ ጌርና ንኽብሪ ኣምላኽ ንነብረሉ እምበር፣ ኣምላኽ መንፈሱ ሰፊሩ ንማንም ሰብ እዩ። ጸጋ ዘይብሉ ሰብ የለን። ጸጋ ክፈላለ ክእል፣ ናይቲ ሓደ ርድእና ክኸውን ይኽእል፣ ናይቲ ሓደ ብሕትውና ክኸውን ይኽእል፣ ናይቲ ሓደ ኸኣ ሕማም ክኸውን ይኽእል። ስለዚ ጸጋ ዘይብሉ ሰብ ግን የለን ማለት እዩ። ተመሊሳ ክኸውን ተስፋ ገብር። ምኽንያቱ ኣምላኽ መንፈሱ ሰፊሩ ኣይህብን እዩ እሞ፣ ኣምላኽ ዝለኣኾ ንሱ ኩሉ ቃል ኣምላኽ እዩ ዝነግር እዩ። ያው ተመሊሳ። ቃለ ህይወት የስምዓልና በመርጌታ። ኣሜን፣ ኣሜን። ንኹላህና ቃለ ህይወት የስምዓልና። ኣሜን። እታ ግዜና ንጠቐመላ፣ ግዜ ወሲደ እየ። እታ ግዜና ንጠቐመላ፣ እንድሕር ዘይተጠቒምኩምላ ኣነ ክጥቀመላ ኣፍቅዱለይ፣ ኣነ ክሓትት። ይስማዕ ኣሎ ድዩ? እዎ፣ ይስማዕ ኣሎ። እሞ ኣነ ዶ ክሓትት ኣቡነ መርጌታ? ሕራይ፣ እንድሕር ዘየልዮም ኢዶም ሓፍ ዘበሉ ከይህልዉ ክንርእየልና። ይጽበየ ዘለኹ ንዓቶም እሞ እንድሕር ዝሓትት ሰብ ደየሎ ኮይኑ። እሺ። ኣብታ ዕብራውያን 11:6 ዘንበብኩም ኣንቶይሲ፣ ብዘይ እምነት ንኣምላኽ ከስምሮ ኣይከኣልን እዩ፣ ወይ ከዓ ከስምርሲ ኣይከኣልን እዩ ኣትብል እሞኒ፣ ሕጂ እዞም ናይ ካልእ ሃይማኖታት ዘለውሲ እምነት ኣለና፣ ብእምነት ጥራሕ ኢኻ ትድሕን ትብልሲ፣ ምስኣስ ከመይ ኮይና፣ ከመይ ንሪኣ ማለት እዩ? ምክንያቱ እምነት ብዘይ ተግባር ከዓ ኣብ ናይ ያዕቆብ ኣሎ። So እዚኣ ግን እምነት እንድሕር ኣላትካስ ከተስምር ትኽእል ኢኻ ጥራሕ ማለት ድያ? ኣብታ ቃል ባዕሉ መሊስዋ ኣሎ። እታ ቃል እስከ ኣንብብዋ እስኪ መምህር። እቲ ናብ ኣምላኽ ክመጽእ ዝደሊ ንሱ ከም ዘሎን ነቶም ዝደልይዎ ዓስቢ ከም ዝህቦምን ክኣምን ይግብኦ። ብቐንዱ እቲ ምዕራፍ እዚ ዕብራውያን 11፣ እቶም ናይ እምነት ሰባት ምስ ኣመኑ ዝገበርዎ ስራሕቲ እዩ ተቐሚጡ ዘሎ ማለት እዩ። ኣብርሃም ንእግዚኣብሔር ኣመነ፣ ጽድቂ ኮይኑ ኸዓ ተቖጽረሉ ክብል ከሎስ ኣብርሃም እንታይ እዩ ገይሩ? ብእግዚኣብሔር ኣሚኑ። ኣሚኑ እንታይ ገይሩ? ካብ ዓድኻ ውጻእ፣ ካብ ቤተሰብካ ተፈለ ምስ በሎ ናበይ እየ ዝኸይድ ከይበለ ነቲ እምነት ብተግባር ኣሰንይዎ። ወድኻ ሳቕ ሰዋኣለይ ምስ በሎ ዝኾነ ሕቶ ከይሓተተ ማለት እዩ። ሃዋርያ ቅዱስ ጳውሎስ ገልጾ ከሎስ ምስ ተሰውአ እውን ከተንስኦ ከም ዝኽእል ከም ኣሚኑሲ፣ ኣብ እቲ ዝፈትዎ ሓደ ወዱ ብልሒ ሴፍ ክሳብ ዘቐምጥ ክሳብ ክንድዚ ብግብሪ ኣስሚርዎ ማለት እዩ። ስለዚ እግዚኣብሔር ክብሎ ከሎ ኸዓ ነቲ ሓደ ወድኻ ካብ ዘይነሓፍካስ ብሓቂ ከም ተፍቅር ፈሊጠ ኣለኹ ኢሉ እዩ ዝገልጸሉ ማለት እዩ። ስለዚ ኣቦታት ቤተ ክርስቲያን እንታይ ኢሎሞ? ተኣምኖሰ መሰረት ይእቲ ወካልኣትሂ ህንጻ ወንድቂ እዩ። እምነትሲ መሰረት እዩ ኢሎም ማለት። እቶም ካልእ ምስጢራት፣ እቶም ካልእ ስነ ምግባራት ከዓኒ ከም መንደቕን ከም ጉልላትን ከም ቀጽቀጽን ምሖጽን ኮይኖም ዝግለጹ። ስለዚ ተኣምኖስ መሰረት እዩ እቲ መጀመርያ። መሰረት ከይሰረትካ ኣብ ካልእ ክትሃንጽ ስለ ዘይትኽእል፣ እምነት ምስ ሓዝካ ኢኻ ነቲ እምነት ዝበቅዕ ፍረ እምነት ክትፈሪ ትኽእል ማለት። ተመሊሳ ክኸውን ተስፋ ገብር ኣቢ መምህር። እወ፣ ተመሊሳ። ካልእ ሰብ ሕቶ? ኣቢ ሙሉጌታ ሕቶ ናይ ዝሓለፈን ናይዛ ሰሙን እዚኣን እንድሕር ኣለኩም ወይ ዝሓለፈ ሰሙን ዘይተመለሰ ዝነበረ? ኣነ ሓንቲ ሕቶ ኣላትኒ መምህር፣ ህይወት እየ። ሰምዓኒ? ሕራይ። ኣብታ ሎምሸት ዝመሃርኩምና ሲ ብቐዳማይ እውን ሓቲተያ ነይረ መስለኒ። ኣብታ ሓደ ወዱ ተኣምን፣ ግን እቲ ዝኣምን ኣይፍረድን እዩ፣ እቲ ዘይኣመነ ግን ድሮ ተፈሪዱ እዩ ትብል እሞ፣ እታ ድሮ ተፈሪዱ እዩ፣ እታ ትሕቲኣ ኸዓ ብዛዕባ ፍርዲ ናይ ብርሃንን ናይ፣ እቲ ፍርዲ እዚ እዩ፣ ብርሃንን ጸልማትን ከኣ ይብላ ኣሎ። እሳስ ኣይበርሀትለይን፣ ክልቲኤን እታ ቁጽሪ 18ን 19ን ሲ ድሮ ትፍረድ ማለት እዩ እንድሕር ዘይኣሚንካ፣ ወይስ ዳሕራይ ብንስሓ ክተብል ትኽእል ዲኻ? እዚ ፍርዲ ቅድሚ ገበን እዩ ፍርዲ ዝቐውም፣ ሕጊ ዝቐውም። ንኣብነት ንሰብ ከምዚ ኢሉ ዝጸረፈ ክንድዚ ክቕጻዕ እዩ፣ ክንድዚ ክእሰር እዩ ዝብል ሕጊ መጀመርያ ይቐውም ማለት እዩ። እከለ ከይፈጸመ ዝኾነ ከይገበረ ማለት እዩ። ስለዚ እቲ ዝፍረድ፣ እቲ ዝጸረፈ ወይ ዘይገንዘቡ ዘለዓለ በቲ ቀይሙ ዝጸንሐ ሕጊ ብኡ እዩ ዝፍረድ ማለት እዩ። ቅድሚ እቲ ገበን እዩ፣ እቲ መከላኸሊ ገበን፣ እቲ ፍርዲ ከም ሕጊ ዝቐውም ማለት እዩ። ብርህቲ ድያ? እወ፣ ተረዲኣትኒ ኣቦና። ሰብ ምስ ጸረፈ ወይ ሰብ ምስ በደለ ዘይገንዘቡ ምስ ኣልዓለሲ፣ ክስቶ ከምዚ ስለ ዘልዓለስ እንታይ ክንቀጽዖ ኣይኮኑን ዝብሉ እቶም ደያኑ። እቶም ደያኑ ነቲ ዓንቀጽ ርእይዎ ማለት እዩ። ንሰብ ዝጸረፈ እንታይ ዓይነት ጸርፊ፣ እንታይ ዓይነት መቕጻዕቲ ተሰሪዕሉ ኣሎ እቲ ሕጊ። ስለዚ እቲ ገበን ቅድሚ ምፍጻሙ እዩ ሕጊ ዝቐውም ማለት እዩ። ኦኬ። በሪሃትለይ። ስለዚ ኣምላኽ ንሲኦልን ንገሃነመ እሳትን ንሰብ ኢሉ ኣየዳለወን። ሰብ እዩ ብምርጭኡ ዝኣትዎ እምበር፣ ኣምላኽ ግን ንሰብ ኢሉ ኣየዳለወን። ምኽንያቱ ኣብቲ ፍርዲ እንታይ እዩ ዝብል? ናብቲ ንሰይጣንን ንመላእኽቱን ዝተዳለወ ናይ ዘለኣለም ስቓይ፣ ሓዉ ዘይጠፍእ፣ ሓሰኽኡ ኸኣ ዘይድቅስ፣ ናብኡ ኪዱ ይብሎም ኢሉ። ናብ መን ኢሉ ዝተዳለወ? ናብቲ ንሰይጣንን ንመላእኽቱን። ስለዚ ሰብ እግዚኣብሔር ንሲኦል ክኸይድ ናይ ኣምላኽ ድልየት ኣይኮነን። ሰብ ግን ብድልየቱ ነቲ ብርሃን ገዲፉ፣ ነቲ ህይወት ገዲፉ፣ ባዕሉ ዝመርጾ ምርጫ፣ ባዕሉ ዝውስኖ ሞት እምበር እግዚኣብሔር ዝሰርዖ ኣይኮነን። እግዚኣብሔር እሞ ካብ ሞት ከድሕነና ምእንቲ እዩ ኣብ መስቀል ውዒሉልና ማለት። ሞት ዝግብኣና ክንሱ እዩ ኣብ ክንዳና መይቱልና ማለት። ስለዚ ኣብ ክንዳና መይቱልና፣ ነቲ ዝሞተልና ሞት እንድሕር ዘይኣሚንና፣ ነቲ ዝሃበና ትእዛዝ እንድሕር ዘይፈጺምና፣ ድሮ ባዕላህናስ እንታይ ኮይንና ኣለና? ነቲ ሞት መሪጽናዮ ኣለና ማለት እዩ። ተመሊሳ ክትከውን ተስፋ ገብር። እወ ኣቦና፣ ቃል ህይወት የስምዓልና። መሊሰ ተረዲኣትኒ ሕጂ። ሕራይ፣ ግዜና ንጠቐመሉ። ንጎይታ ኢየሱስ ክርስቶስ ዝሓትት እንተዘየልዩ ማለት እዩ። ናይ ጎይታ ኢየሱስ ክርስቶስ ክሲ ሒዞም ክመጹ ከለዉ መበገሲኦም እቲ ሓሳብ እንታይ እዩ ነይሩ? ስለምንታይ እዩ ተቐይሩ? መበገሲ ናይቲ ክርክር እንታይ ነይሩ? ስለምንታይ ዳሕራይ ናብ ጎይታ ናብ ዮሃንስ ክመጹ ከለዉ ግን ተቐይሩ እቲ ዘበገሶም ክርክር ማለት እዩ? ብሓባር ዶ ክሓትት ዋላ ስም ጸዊዐ ክሓትት? ብናይ ምንታይ ስልጣን ከም ዝገብሮ ዘሎ እቲ ግብርታት ክሓትዎ ከም ዝመጹ። ጽቡቕ። መጀመርያ እቲ ዝተኸራኸርሉ እንታይ እዩ ነይሩ? ይስማዕ ኣሎ ድዩ? ሓደ ነገር ኣከራኺርዎም ነይሩ። ብዛዕባ ምንጻህ። ብዛዕባ ምንጻህ፣ ብዛዕባ ንጽህና፣ ብዛዕባ ጽሬት እዩ ተዘከራኸረ ማለት እዩ። ምኽንያቱ ብዙሕ ግዜ ዘልዕልዎ ዝነበሩ ኣርእስቲ እዩ። ደቀ መዛሙርትኻ ከይተሓጸቡ ኢዶም እንጌራ ይበልዑ። ብዙሕ ነገር ብዛዕባ ምንጻህ ይከራኸሩ ነይሮም እዮም። ምስ ተኸራኸሩ ግን ብዛዕባ ምንጻህ ክሓትዎ ናብ ዮሃንስ ምስ ከዱ ግን፣ ናብ ዮሃንስ ምስ በጽሑ ግን ኣብ መንጎ ተጠምዚዛ እታ ሕቶ ማለት እዩ። እታ ምንጻህ ተሪፋ ካልእ ኣብ ክንዳኣ ኣትያ ማለት እዩ። ከመይ ኢሉ እዩ ከምኡ ኮይኑ? ህድእ ኢልና ክነንብቦ ከለና እቲ ምስጢር፣ ምኽንያቱ መጽሓፍ ቅዱስ ሲ ቅዱሳት ሰባት ካብ መንፈስ ቅዱስ፣ ብመንፈስ ቅዱስ ተመሪሖም እዮም ጽሒፎም እሞ፣ ብመንፈስ ቅዱስ ተመሪሑ እንተዘይኮይኑ ኸኣ ሓደ ሰብ ከንብቦ ኣንቢቡ ክርድኦ ኣይክእልን እዩ ይብለና ማለት እዩ። ስለዚ ምስ መጹ ናብ ዮሃንስ ግን ብዛዕባ ምንጻህ ምስ ሓደ ኣይሁዳዊ ተኻቲዕና እሞ ብዛዕባ ምንጻህ እንታይ ትብለና ክብልዎ ዝግብኦም ግን ኣብኡ ምስ መጹ ግን ተቐይሩ እቲ ሓሳብ ማለት እዩ። ኣስተውዒልና ኣላ ዶ ንኸውን? እወ፣ ብዛዕባ ጥምቀት ድዩ ናብኡ ምስ መጹ ሲ በቲ እቲ ትፈልጦ ዝነበርካ እቲ ዝሓተ ዝበልካና ሲ ኣብቲ ኮይኑ የጠምቕ ኣሎ ብብዝሒ ንምንታይ እወ። ኢሎም ሓቲቶሞ። ሓቂ ድዩ? ዝተላእኽዎ ግን ካልእ እዩ ማለት እዩ። ዝተኸራኸሩሉ ግን ካልእ ኣርእስቲ እዩ። ስለዚ መበገሲ ምስ ረኸቡ መልኣኽ ግን ነቲ ዝተላእኽዎ ገዲፎም ነቲ ኣብ ልቦም ንሳቶም ክኾነሎም ዝደልዩ ወይ ዘሻቕሎም ነገራት ብዛዕባኡ እዮም ከጣቕሱ ጀሚሮም ማለት እዩ። ኣዚና ከም ደቂ እግዚኣብሔር፣ ከም ደቂ ቤተ ክርስቲያን ኣዚና ኣብ ዕለታዊ ናብራ ምስ ጎረቤት፣ ምስ መሳርሕቲ፣ ምስ ቤተሰብ፣ ምስ ከባቢ፣ እቲ ኩሉ ንዓለምና ኣደዳ ቂምን ኣደዳ ህልኽን ዝገብሮ ነገር ከምዚ ዓይነት ዝመሰለ ዝተሓላለኸ ነገር እዩ ማለት እዩ። ስለዚ እቲ ዝግብኣና ክንብል፣ ነቲ ዝመጸ ጉዳይ እውን ከም ፍቓድ እግዚኣብሔር መፍትሒ ክንረኽበሉ። ጽቡቕ ኣለኹም ኣይበሎምን፣ ተጋጊኹም እውን ኣይበሎምን ዮሃንስ። ብጣዕሚ፣ ምኽንያቱ ብሕፃኑ መንፈስ ቅዱስ ስለ ዝመርሖ እንታይ ይገብር ከም ዝግብኦ ይፈልጥ እዩ። ስለዚ እቲ ክገብሮ ዝግብኦ፣ እቲ ክብሎ ዝግብኦ ሽዑ መዓልቲ ኢልዎም ማለት እዩ። ስለዚ ኣምላኽ መንፈሱ ሰፊሩ ኣይህብን ኢሉ ብዛዕባ ወሃብን ብዛዕባ ተቐባልን ኣምፂኡ፣ ብዛዕባኡ ከዓ ኣነ ደኣ እሞ ነጊረኩም እንድየ፣ ብዛዕባ እዚ ከመይ ጌርኩም ሕጂ ትሓቱ? ኣነ ንሱ ኣይኮንኩን። ኣነ ዝተረራኻ ሳእኑ ክፈትሕ ዘይክእል እየ። እቲ ብድሕረይ ዝመጽእ ቅድመይ ዝነበረ እዩ። ኣነ ንንስሓ ብማይ የጥምቐኩም ኣለኹ፣ እቲ ብድሕረይ ዝመጽእ ግን ብሓውን ብመንፈስ ቅዱስን ከጥምቐኩም እዩ። ዓውዱ ዘጽርየሉ መስአ ኣብ ኢዱ ኣለዎ። ነቲ ስርናይ ኣብ ማዕከን፣ ነቲ ክርዳድ፣ ነቲ ሓሰር ከኣ ናብ ብዘይጠፍእ ሓዊ ከንድዶ እዩ ኢለ ብዛዕባኡ ሲ ሕልፍን ታርፍን ነጊረኩም እየ ኢሉ ናብቲ ታሪኽ ዘምጾም ዘሎ ማለት እዩ። ስለዚ ንሱ ግን እንታይ ኢልዎም? በቃ ሎሚ ሓጎሰይ ተፈጸመ። ስለዚ እቲ ሕጂ ንዓና ዘሸግረና ዘሎ ደቂ ዮሃንስ፣ ደቂ መዛሙርቲ ዮሃንስ እንዳተባሃልና ግን ክስቶ ከም ዝገብር ኣሎ እንተ ደኣ ተባሂሉ፣ ዋላ ይገበር ኣይገበር፣ ዓጸፋ ክትምልስ፣ ዓጸፋ ክትከይድ፣ ደድሕሪኡ ክትጓየ እዩ እቲ ሽግር ዝፈጥር ዘሎ ማለት እዩ። ስለዚ ነቲ እቲ ቃል ንኹሉ ነቲ ናይ መጽሓፍ ቅዱስ ኣብነት ስለ ዝኾነና፣ ነፍሲ ወከፍ ቃል ከመይ ኢላ ተበጊሳ፣ ኣብታ ካልኣይቲ ጥቕሲ ከመይ ገይራ ቅርጺ ትቕይር፣ እቲ ተቐባሊ ከመይ ገይሩ ተቐቢልዋ፣ ከመይ ገይሩ የዕርይዋ፣ ከዕርይዋ እንተዘይክኢሉ ከመይ ገይራ ለኪማቶ፣ ነዚ ኩሉ እንዳጽናዕና ኢና ንኸይድ ማለት እዩ። ኣብ መወዳእታ ከምቲ ኩሉ ግዜ ንብሎ፣ ንዓይከ ሎሚ ከምዚ ዝመሰለ ኣብ ጎረቤት፣ ከምዚ ዝመሰለ ኣብ ውሽጢ ገዛ፣ ከምዚ ዝመሰለ ኣብ መሳርሕቲ፣ ከምዚ ዝመሰለ ኣብ ቤተክርስትያን እንተጓኒፍና ከመይ ጌርና ኢና ክንሕዞ? ከመይ ጌርና ኢና ሃንድል ክንገብሮ? ከመይ ጌርና ኢና ክንፈትሖ? እቲ መልእኽቲ እዚ እዩ። ሕጂ እቲ መጽናዕቲ መጽሓፍ ቅዱስ ክንብል ከለናስ ከመይ ጌርና ንህይወትና በቲ ቃል ከምቲ ፍቓድ ቃል ንምንባር እዩ ማለት። ቃል ህይወት የስምዓልና ኣቦና። ኣሜን ኣሜን። ንኩላህና ቃል ህይወት የስምዓልና። ኣስሊ ሕራይ ቁሩብ ደቃይቕ ኣለዋና። ዝኾነ ሕቶ፣ ርእይቶ፣ ተወሳኺ ሓሳባት ተሊ? ሕራይ እንተልዩ ርእይቶ ወይ ሕቶ ወይ ተወሳኺ ሓሳባት ሓንቲ ወይ ክልተ ክንቅበል። ድሕር ዘየልዩ ግን ኣቦና ኣብ ማእኸልና ኣለዉ። እቶም ካብ መጀመርታ ዝኣተኹም ሰሚዕኹሞም ኢኹም። ጸሎትና ኣቦና እዮም መሪሖሞ። ስለዚ እንድሕር ዘይብልና ኮይኑ ቃለ ምዕዳን ሂቦም ብጸሎት ክዓጽውልና ናብ ኣቦና ናብ ኣቤ ቀሺ ወልደ ትንሳኤ ከሳግረኩም እየ። ኣቦና የለን። ራይ እግዚኣብሔር ኣምላኽና ዝተመስገነ ይኹን። ስለ ቃሉ እግዚኣብሔር ምስጋና ይብጻሓዮ። ነቦና ኣቦይ መርጌታ ድማ ዝመሃሩና ቃለ ህይወት ድማ የስምዓልና። ንሕና ድማ ሰሚዕና፣ ተማሂርና፣ ፈሊጥና ድማ ንእግዚኣብሔር ኣምላኽና እንፈልጠሉ፣ ንእግዚኣብሔር ኣምላኽና እንስዕበሉ፣ ናይ ክርስቶስ ደቀ መዛሙርቱ እንኾነሉ ድማ ይግበረልና። እታ ምዕራፍ ብኒቆዲሞስ እንድያ ጀሚራ። ብዛዕባ ዮሃንስ መጥምቅ ብዙሕ ግዜ ስለ ዝለዓል፣ ብዙሕ ኣፍልጦ እውን ስለ ዘለና፣ ግን ኣቦና ክምህሩና ከለዉ ብሕልፊ ብቐዳማይ ናይ ኒቆዲሞስ ቁም ነገር መመሊሹ እንዳጎልሓለይ ከይዱ። ኒቆዲሞስ መጀመርያ ንክርስቶስ ክረኽቦ ከሎ ተሓቢኡ ብለይቲ ጸልማት ተጎልቢቡ እዩ ከይዱ። ኣብቲ እዋን እቲ ሓለቓ ስለ ዝነበረ፣ ስልጣን ስለ ዝነበሮ፣ ሓላፍነት ስለ ዝነበሮ፣ ሓላፍነቱ፣ ስልጣኑ፣ ሕልቅነቱ ፈሪሑ ነቲ ጉዕዞ ጀሚርዎ ክኸውን ይኽእል እዩ። ግን ናብ ክርስቶስ ብለይቲ ምስ ከደ ግና ንክርስቶስ ክዛረቦ ከሎ ብምንታይ እዩ ጀሚሩ እንተ ደኣ ኢልና፣ ብምስክርነት እዩ ጀሚሩ። ብጀካ እቲ ኣምላኽ ምስኡ ዝኾነሲ፣ ነዚ ንስኻ እትገብሮ ዘለኻ ተኣምራት ክገብሮ ዝኽእል ዋላ ሓደ የለን ኢሉ ምስ መስከረ፣ መሊሹ ድማ እምነት እዩ ኣሚኑ። ንስኻ ድማ መምህር ኮንካ፣ ካብ ኣምላክ ከም ዝመጻኻ ንፈልጥ ኣሎና ኢሉ ድማ ክርስቶስ ወዲ ኣምላኽ ካብ እግዚኣብሔር ኣቦ ተላኢኹ ከም ዝመጸ ድማ ኣሚኑ መስኪሩ ማለት እዩ። እዚ ኩሉ ሕጂ መዓስ እዩ? ጸልማት እዩ፣ ለይቲ እዩ፣ ሰብ ዘይብሎም እዮም። ንሱን ክርስቶስን ጥራሕ እዮም። ግን እቲ ብጸልማት ብለይቲ ካልእ ዘይብሎም ክርስቶስ ጥራሕ ክልቲኦም ከለዉ ዝጀመሮ ርክብ ወይ ድማ ምስክርነት ግን ከምቲ ኣብ ጸልማት ዝነገርኩኹምሲ ኣብ ብርሃን ኮንኩም ተዛረብዎ ዝብል ግን እቲ ብለይቲ ብጸልማት ንክርስቶስ ዝፈለጦ ዓቢ ተኣምራት ገብር ከም ምዃኑ ዝመስከረ፣ እሱ ንሱ ዝገብሮ ዘለውን ብጀካ ካብ ኣምላኽ ዝተላእኸ ካልእ ክገብሮ ከም ዘይክእል ዝኣመነ፣ ድሕሪ ግዜያት ከምቲ ብቐዳማይ ኣቦና ዝጠቐሱልና ኣብ ወንጌል ዮሃንስ ምዕራፍ 7 ፍቕዲ 51 ንክርስቶስ ሒዞም ከምጽእዎ ልኡኻት ዝለኣኹ እቶም ፈሪሳውያን፣ እቶም ሊቃነ ካህናት ሕማቕ ክዛረቡ ብክርስቶስ ክሓምዩ ዘይኮነ ክዛረቡ ምስ ሰምዖም ግና እናሰምዐ ስቕ ኣይበለን። እቲ ብጸልማት ንክርስቶስ ዝረኸቦ ብብርሃን ድማ ነቶም ሊቃነ ካህናት፣ ነቶም ፈሪሳውያን፣ ነቶም ደቂ ዓዱ፣ ነቶም መሳርሕቱ እንታይ ኢልዎም? ሰብከ ቅድም ከይተሰምዐ፣ ሕግናኸ ንሰብ ቅድም ከይተሰምዐን እቲ ዝገበሮ ከይተፈልጠን ይፍረዶ ድዩ ኢሉ ነቶም ዝፈርዱ ዝነበሩ እንታይ ኣቕሪቡሎም? ሕቶ እዩ ኣቕሪቡሎም። ምኽንያቱ ኣብ ቅድሚኡ ዘይኮነ ነገሩ ከይፈለጡ ንክርስቶስ ብኡ ሕማቕ እዛረቡ፣ ሕማቕ ድማ መኽሩ ስለ ዝነበሩ ሕግናኸ ንሰብ ቅድም ከይተሰምዐን እቲ ዝገበሮ ከይተፈልጠን ይፍረዶ ድዩ ኢሉ ኣብ ኣደባባይ ኣብቶም ናይ ክርስቶስ ጽቡቕ ዘይደልዩ፣ ኣብቶም ንክርስቶስ ክጎድእዎ ዝተኣከቡ፣ ኣብቶም ንክርስቶስ ድማ ከጥፍእዎ ዝመኽሩ ዝነበሩ ሽመቱ፣ ስልጣኑ፣ ሕልቅነቱ ወይ ድማ ሕውነት ደቂ ዓዱ ከይዓጀቦ ሓቂ እዩ ተዛሪቡ። ሎሚ ዓርከይ፣ ወዲ ዓደይ፣ ቤተሰበይ፣ ወዲ ገዛውተይ ወይ ድማ መዓቢተይ ኢልና ዘይኮነ ንምስክረሉ ወይ ድማ ሓቂ እናፈለጥና እናተሓምየ ከለውን ስቕ ኢልና እንሰምዕ ብዙሓት ኢና። ወረ ናይ ሰብሲ ይትረፍ፣ ቤተ ክርስቲያን እንዳተወቕሰት ከላ ጎረቤትና ከይጸልኣና፣ መሓዙትና ከይርሕቁና፣ ፈተውትና ጸላእቲ ከይኮኑና ስቕ ንብል ብዙሓት ኢና። ግን ካብ ኒቆዲሞስ እንታይ ኢና ንመሃር እንተ ደኣ ኢልና፣ ሓቂ ኢና ንመሃር፣ ናይ ሓቂ ምስክርነት። ከምዚ ኒቆዲሞስ ዝብሎ ዘሎ፣ ቃሎም ከይተሰምዐ፣ ዝገብርዎ ከይተፈልጡ፣ ዝገበርዎ ከይተፈልጠ፣ ኣብ ህጉም ዝኣተዉ፣ ብእገሮም ዝሓቐቑ፣ ዝጠፍኡ፣ ናይ ዓለም መራሕቲ ይኹኑ ዋላ መንፈሳውያን ክንደይ እዮም? ብዙሓት። ንሕናኸ ሕራይ ገበርዎም ዝበልና ድማ ብዙሓት ኢና። ግን ሎሚ ካብ ኒቆዲሞስ ንመሃር፣ ሕግናኸ ንሰብ ቅድም ከይተሰምዐን እቲ ዝገበሮ ከይተፈልጠን ይፍረዶ ድዩ በሎም። ከምቲ ጎይታ ባዕሉ ኣብ ወንጌል ማቴዎስ ምዕራፍ 10 ፍቕዲ 32፣ 33 እንታይ ኢሉ? ኣብ ቅድሚ ሰብ ንተኣመነኒ፣ ኣብ ቅድሚ እቲ ሰማያዊ ኣቦይ ድማ ክእመኖ እየ። ኣብ ቅድሚ ሰብ ንዝኸሓደኒ ድማ፣ ኣብ ቅድሚ እቲ ሰማያዊ ኣቦይ ድማ እንታይ ክገብሮ እየ? ክኽሕዶ እየ ኢሉ። ቀሊል ኣይኮነን እዚ ናይ ኒቆዲሞስ። ኣብ ቅድሚ ሰብ ገሊኦም ልዕሊኡ ስልጣን ዘለዎም፣ ገሊኦም ማዕሪኡ ስልጣን ዘለዎም፣ ገሊኦም ድማ ትሕቲኡ ስልጣን ዘለዎም፣ ግናኸ ኩሎም በቲ ሓደ ክርስቶስ ክፉእ ዝዛረቡ፣ ክፉእ ዝሓስቡ፣ ክፉእ ዝመኽሩ ግና በይነ እየ ኣይበለን። እሞ ኣብ ቅድሚ ሰብ ንዝተኣመነኒ፣ ኣብ ቅድሚ እቲ ሰማያዊ ኣቦይ ድማ ክእመኖ እየ። ኣብ ቅድሚ ሰብ ንዝኸሓደኒ፣ ኣብ ቅድሚ እቲ ሰማያዊ ኣቦይ ድማ ክኽሕዶ እየ ዝብል ቃል ክርስቶስ መን ፈጺምዎ? ኒቆዲሞስ ፈጺምዎ። ኣብ ቅድሚ ሰብ ንክርስቶስ እንታይ ይገርሉ? ሓቂ መስኪሩሉ። እሞ ንሕና ድማ ንሓቂ ንምምስካር ክንደይ ኣለዉ፣ በዓል መን እዮም ዘለዉ ኢልና ንሓቂ ዓርኪ እንደልየላን ኢና። ሓቂ መን እዩ? ከምቲ ክንመሃሮ ዘምሰና ክርስቶስ እዩ። ከምቲ ኣብ ዘጸኣት ምዕራፍ 23 ካብ ቁጽሪ 1 ጀሚሩ እንታይ እዩ ዝብለና? ብዙሓት እዮም ኢልካሲ ደድሕሪ እቶም ሕማቕ ዝገብሩ ወይ ድማ ደድሕሪ እቶም ካብ ሕጊ ዝወፁሲ ኣይትስዓብ ኢሉ። ናይ ዘመንና ግን ከምኡ እዩ ዘሎ ሎሚ። ክንደ እዮም ግደፍ ንሓቂ ዝሓዙሲ ዋላ ነቲ ሞት እውን መይቶም ክበሃሉ ከሎሙ እቲ ሞት ዘይኮነ ዘሰንብደናስ ትኺልና ናብ ምንታይ ኢና ንኸይድ? ናብ ብዝሒ ኢና ንኸይድ። ክንደ እዮም ጥራሕ ኮይኑ። እሞ ካብ ኣርእስተይ ከይወፅእ ኣብ ቅድሚ ሰብ እንተኣመነኒ ኣብ ቅድሚ ሰብ፣ ኣብ ቅድሚ እቲ ሰማያዊ ኣቦይ ድማ ክእመኖ እየ። ኣብ ቅድሚ ሰብ ንዝኸሓደኒ ድማ ኣብ ቅድሚ እቲ ሰማያዊ ኣቦይ ድማ ክኽሕዶ እየ። እዚ ቀሊል ምስክርነት ኣይኮነን ናይ ኒቆዲሞስ ኣብ ቅድሚ እቶም ኩሎም። እቲ ዝዓበየ ድማ ካልኣይ ዝገበሮ፣ ኒቆዲሞስ ኣብ ወንጌል ዮሃንስ ምዕራፍ 19 ፍቕዲ 39 ፍቕዲ 40 ኣብቲ እዋን እቲ ንክርስቶስ ብጽቡቕ ዘልዕሎ፣ ንክርስቶስ ዝድንግጸሉ፣ ኣብ ክርስቶስ ሓልዮት ዘርኢ ኩሉ እንታይ እዩ ነሩ? ከም ክርስቶስ ይረአ፣ ከም ክርስቶስ ይሕሰብ። እቲ ዓርቢ ስቕለት መዓልቲ ኮላ ብጀካ ኣዴና ቅድስቲ ድንግል ማርያምን ብጀካ ሃዋርያ ዮሃንስ ወንጌላዊ ዮሃንስን ኩላ እንታይ እያ ገራ? ሃዲማ፣ ተሓቢኣ። እቲ ካልእ ህዝቢ ኩሉ ኸ እንታይ እዩ ዝብል ነሩ? ስቐሎ፣ ንየ በሎ። እቲ ብጸጋም ዝተሰቕለ ሽፍታ ጠልጠል ኢሉ ከሎ ከይተረፈ፣ እስኪ ወዲ ኣምላኽ ተኾንካ ርኢና ክንኣምን፣ ንርእስኻን ንዓናን ኣድሕን እናበለ የሽካዕልለሉ ዝነበረ ግዜ እዩ። ኣብቲ እዋን እቲ ግን ዝገርም እዩ። ክልተ ቅኑዓት ሰባት፣ ክልተ ንእግዚኣብሔር ዝፈርሑ ደፊሮም ናብ ጲላጦስ ከይዶም፣ ዮሴፍ ስጋ ክርስቶስ ብግቡእ ገይሩ ክቐብሮ ንጲላጦስ ምስ ለመኖ፣ ኣብቲ እዋን እቲ ድማኒ ኒቆዲሞስ ድማ ኣስታት 100 ነጥሪ ዝኣክል ከርበን ዓልወን ዝተሓወሰ ሒዙ ከይዱ ድማ ንክርስቶስ ምስ ዮሴፍ ኮይኖም እንታይ ገበርዎ እዩ ዝብለና? ገነዝዎ እዩ ዝብለና። ኣብቲ ወንጌል ማቴዎስ ምዕራፍ 2 ፍቕዲ 11 እቶም ሰብ ጥበብ ካብ ርሑቕ ብኮኸብ ተመሪሖም ዝመፁ ንክርስቶስን ንድንግል ማርያምን ምስ ረኸብዎም መጀመርያ እንታይ ገበሩ እዩ ዝብለና? ፍግም ኢሎም ሰገዱሉ እሞ ሳጹኖም ከፊቶም ድማኒ ወርቅን ዕጣንን ከርበን ድማ ገጸ በረኸት ሃብዎ ይብለና። እቲ ወርቂ እንታይ እዩ? ንጉስ ምዃኑ ወርቂ ንንግስነትካ። እቲ ዕጣንከ? ዕጣን ድማ ንክህነትካ። እቲ ከርበ ድማ ክመውት ምዃኑ ፈሊጦም ድማ ከርበ ድማ ንሞትካ። እዚ ብሰብ ጥበብ ዝተበለ ኒቆዲሞስ ድማ ኣብታ ጸባብ መዓልቲ ዓርቢ ስቕለት ዝጻረፍ፣ ዝሓሚ፣ ሕራይ ኮነ ዝብል ዝነበረላ ዕለት ከይፈርሐ እቲ ብጸልማት ናብ ክርስቶስ ምኻድ ዝጀመሮ ኣብታ ጸባብ እዋን፣ ኣብታ ጸልማት እዋን፣ ኣብታ ኩሉ ዝኸሓደላ መዓልቲ ድማ ምስ ዮሴፍ ኮይኖም ብግቡእ ብከርበ ብዓልወ ዝተሓውሰ ንክርስቶስ ገኒዞም ኣብቲ ሰብ ዘይተወቕረሉ ሓድሽ መቓብር ድማ ቀበርዎ ኣለና። ክብሪ ንኣምላኽ ይኹን። ምጅማሩ ይኮነን ናይ ኒቆዲሞስ ዘገርመና፣ እንታይ ደኣ ምውድኡ እዩ ዘገርመና። እቲ ኣጃምራ እሞ ኣጃምራ ምንታይ እዩ ዝምሰል? ኣጃምራ ናይ ፈራሓት እዩ ዝምሰል። ኣጃምራ ጸልማት ተጎልቢብካ ካብ ሰብ ተሓቢእካ እዩ ዝምሰል። ግን ኣብቲ ኣወዳድኣ ኣብቲ ጉዕዞ ኩሉ ናይ ክርስቶስ ግና ባ ናይ ኒቆዲሞስ ግና እንታይ እዩ ነሩ? ብብርሃን ብሓቂ እዩ ነሩ። እሞ ኒቆዲሞስ ኢልና ጥራሕ ዘይኮንና ክንከይሲ ንሕና ድማ ሎሚ ኒቆዲሞስ ክንከውን፣ ግብሪ ኒቆዲሞስ ክንገብር፣ ንሓቂ ክንምስክር፣ ሕጊኸ ሰብ ነገሩ ከይተሰምዐን ዝገበሮ ከይተፈልጠን ይፍረድ ድዩ? ኣብ ገሃንም ኣብ ጸልማት ይድርበ ድዩ? ናብ ስቓይ ይድርበ ድዩ ኢልና ሓቂ ንመን? ንማንም። ስጋብ ሕጂ ድማ ኣብተን 50 መዓልቲ ካብ ትንሳኤ ጀሚርና ክሳብ በዓል 50፣ 50 መዓልቲ ቤተ ክርስቲያንና እንታይ እያ ትብል? ሃሌሉያ ዮሴፍ ወኒቆዲሞስ ገነዝዎ ለኢየሱስ በሰንደናት እንዳበለት ኩሉ ግዜ 50 መዓልቲ ድማ ንዮሴፍን ንኒቆዲሞስን ቤተ ክርስቲያንና እንታይ ትገብሮም? ትዝክሮም። እንታይ ስለ ዝገበሩ? ጽቡቕ ስለ ዝገበሩ። እንታይ ስለ ዝገበሩ? ኣብነት ስለ ዝኾኑ። እንታይ ስለ ዝገበሩ? ኣብቲ ናይ ጸበባ እዋን ንሓቂ ሒዞም ምስቶም ብዙሓት ናብ ሓሶት ዘይወገኑ እዮም እሞ፣ ንሕና ድማ ጉዕዞና ጉዕዞ ኒቆዲሞስ ክኸውን ድማ እግዚኣብሔር ይሓግዘና። ጉዕዞና፣ እምነትና፣ ኣካይዳና ኩሉ ከም ኒቆዲሞስ ኣብ ሓቂ፣ ኣብ ንፈልጦን ዘይንፈልጦን ብዘይኮነ ክዝረብ ዘይኮነ ክግበር ከሎ ዓገብ በሃልቲ ክንከውን ድማ እግዚኣብሔር ንኒቆዲሞስ ሓይሊ ዝሃበ ንዓይ ንዓኹም ድማ ሓይሊ ይሃበና እሞ፣ ኒቆዲሞስ ሽሙ ጥራሕ ዘይኮንና ክንፈልጦሲ ግብሩን ስርሑን ክንፈልጦ እሞ ኣብ ዘመንና ድማ ዳግማይ ኒቆዲሞስ ክንከውን እግዚኣብሔር ንኹልና ይርድኣና። ስለ ቃሉ እግዚኣብሔር ምስጋና ይብጽሓዮ። መማህራን ብዓይኖም እዮም ዝገንሑኻ። ወዲእኹም ኣለኹም ኢሉስ ንጸሎት ተስኡ ከይበልኩ ከለኹ መምህር ገዲፍኒ ተሲኡ እሞ ወዲአ ኣለኹ። ንጸሎት ኩልና ሓፍ ንበል፣ ብጸሎት ክንዓጹ ኢና። በስመ ኣብ ወወልድ ወመንፈስ ቅዱስ ኣሃደ ኣምላክ ኣሜን። ቅዱስ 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 እግዚኣብሔር ኣምላኽና ስለ ዝጸንሓና ሰዓትን ግዜን ነመስግነካ። እቲ ሰዓት ናትካ፣ እቲ መዓልቲ ናትካ፣ ንሕና ናትካ፣ እቲ ቃል ናትካ፣ እቲ ቆይምናሉ ዘለና ቤትካ ይኹን፣ እቲ ደው ኢልና ዘለና ኣባይትና ይኹን፣ ኩሉ ድማ ናትካ እዩ። ጎይታ ኩሉ ኢኻ፣ ወሃብ ኩሉ ኢኻ፣ ኩሉ ናትካ እዩ እሞ፣ ነቲ ዝሃብካና ግዜ፣ ነቲ ዝሃብካና ቤት፣ ነቲ ዝሃብካና ጥዕና፣ ንኹሉ ድማ እግዚኣብሔር ኣምላኽና ንዓኻ ክንገብሮ ድማ እስኻ ሓግዘና። ኣብ ክብርኻ ከነውዕሎ እስኻ ርድኣና። ኣብ ሓቂ ክንጸንዓሉ ድማ መንፈስ ሓቅኻ ንኹልና ለኣኸልና። ንየማን ንጸጋም ሰንከልከል በሃልቲ ዘይኮንናስ እንታይ ደኣ ኣብቲ ዝኣመንናሉ ጸኒዕና ተጓዓዝቲ ግበረና። ኣብ ቅድሜና ሴፍ፣ ኣብ ቅድሜና ውሕጅ፣ ኣብ ቅድሜና መከራ፣ ኣብ ቅድሜና ፈተነ እንተለውን ስኻ ከም ተሳግር፣ ስኻ ልዕሊ እቲ ፈተነ ምዃንካ ተረዲእና ድማ ኣብ ክንዲ ንድሕሪት ንቕድሚት መሊስና ክንስጉም እስኻ ሓግዘና። ቅዱስ እግዚኣብሔር ኣምላኽና፣ ኩሉ እተመሃርናዮ ድማ ኣብ ልብና ሓዲሩ፣ ኣብ ኣእምሮና ተቐሪጹ ክንነብረሉ፣ ንኻልእ ድማ ብርሃን ጨው ክንኮነሉ ድማ እስኻ ሓግዘና። ንዝመሃሩና ዕድመን ጥዕናን ሃበልና። ከምዚ ገሮም ዝምህሩ ኣይትኽልኣና። ንዓና ስለ ዝሃብካና መምህር ነመስግነካ። ነቶም መማህራን ዘይብሎም ክትበልና ድማ ንልምነካ። ምኽንያቱ ልዕሊ ቃልካ ንሰብ ህይወት የብሉን። ጅባ ገንዘብ መሊኡ ልብና ቃልካ ተዘየልይዎ፣ በሊዕና ከለና ጥሙያት፣ ሰቲና ከለና ጽሙኣት፣ ተኸዲንና ከለና እውን ዕሩቓት ኢና እሞ፣ ቃልካ ዘስምዑ፣ ቃልካ ኣብ ልብና ከም ዝቕመጥ ገይሮም ዝምህሩ መማህራን ንኹሉ ህዝብኻ ክትልእኽ ድማ ንልምነካ ኣለና። ቅዱስ እግዚኣብሔር ኣምላኽና፣ እዚ ብዓለምና ወሪዱ ዘሎ ሕማም ድማ ንስኻ ቀንጥጠልና፣ ፈውሰ ምሕረትካ ለኣኸልና። ተኣኪብና ንዓኻ እነምልኸሉ፣ ተኣኪብና ድማ ንዓኻ እነገልግለሉ ዘመን ኣምጽኣልና። እዚ ኣብዛ ዘለናዮ ሃገር ዝግበር ዘሎ ምርጫ ድማ እግዚኣብሔር ኣምላኽና ብሰላም ኣፈጽመና። ትተመርጸ ድማ ቅድሚ ኩሉ ንዓኻ ዝፈርሕ፣ ንዓኻ ዝኸውን፣ ካባኻ ድማ ጥበብ ዝሓትት ከም ሰሎሞን ግበረልና። ብጥበብካ ብመንፈስካ ዝምራሕ እንተ ደኣ ኮይኑ፣ ንዓና እውን ንበረኸት፣ ንዓና እውን ንሰላም እዩ ዝኸውን እሞ፣ እግዚኣብሔር ኣምላኽና ዝያዳ ኩሉ ንዓኻ ዝፈርሕ መራሒ ሃበና። ቅዱስ እግዚኣብሔር ኣምላኽና፣ እዚ ኣብ ሃገርናን ኣብ ከባቢናን ዘሎ ኣንበጣ ድማ እስኻ ከም ትኪ ኣብንነልና። እቲ ልዕሊ ኣንበጣ ኣብ ጎረቤትና ተጀሚሩ ዘሎ ኲናት ድማ እግዚኣብሔር ኣምላኽና ንስኻ ኣቑርረልና። ኲናት ሽሙ ይጥዑም፣ ንሱ ዘውርዶ እውን ሕማቕ እዩ እሞ እግዚኣብሔር ኣምላኽና እስኻ ኣቑርረልና። ነቶም መራሕቲ ናይ ክልቲኡ ናብ ሰላም፣ ናብ ዘተ፣ ናብ ስምምዕ ንኽመፁ ንልቦም ተንክፍ። ከምቲ ልቢ ንጉስሲ ኣብ ቅድሚ ኣምላኽ ከም ወሓዚ መስኖ እዩ ዝተባህለ፣ ማይ መስኖ ናብ ዝኣለኻዮ እዩ ዝኸይድ እሞ፣ እስኻ ድማ እለዮም ባዕልኻ። ሰላም ምሕታት፣ ሰላም ምዝታይ ማለት ናይ ምስዓር ዘይኮነ፣ ናይ ልቦና እዩ እሞ እግዚኣብሔር ኣምላኽና ትሕት ኢሎም ስለ ህፃናት፣ ስለ ሽማግለታት፣ ስለ መናእሰይ፣ ስለ ኩሉ ክሓስቡ እግዚኣብሔር ኣምላኽና ንስኻ ንዝተረረ ልቦም ኣረስርስ። ንሕና ከም ሰብ ድማ ከም ጎረባብቲ ዘራይ ሓደ ዘይኮናስ ስለ ኩሎም ክንልምን ድማ እስኻ ሓግዘና። እቲ መንግስትና እንብሎ እውን ዘራይ ሓደ ኮይኑ ኣሕዋትና ኣሓትና ናብ ኲናት ኣዋፊሩ ከየጥፍእ እውን ንዑ እውን ልቢ ክህቦ ክንልምን ግባኣና። ከይግበር እውን ኩልና ቃልና ከነስምዕ ድማ ይግባኣና። ዝሽምግል እምበር ዝሕግዝ ንኹናት ኩናት ኣየጥፍእን እዩ እሞ፣ ሽማግለታት ኮይኖም መኸርቲ ኮይኖም ክርከቡ እስኻ ርድኣና። ካብ ውግእን ወረ ውግእን ምስማዕ ሰላም፣ ውግእ ዓሪፉ ብሰላም ድማ ተወዲኡ እንሰምዓሉ ኣምጽኣልና። ክንደይ ኣብዚ እዋን እዚ ክንደይ ሻቕሎት ኣሎ፣ ክንደይ ህፃናት ብኽያት ኣሎ፣ ክንደይ ናይ ዓበይቲ ንብዓት ኣሎ፣ ክንደይ ብግንባሮም ዝወደቑ ኣለዉ፣ ክንደይ ተወጊኦም ኣብ ስቓይ ዘለዉ ኣለዉ። ነብስና ናብኡ ወሲድና ክንጽሊ ግባኣና። ነብስና ኣብኡ ቀሚጥና ከነስተንትን ግባኣና። እሞ እግዚኣብሔር ኣምላኽና ንኹሉ መፍትሒ ኣለካ። ናትና ዘረባ እዩ ንነግረካ ኣለና፣ ናባኻ ንሕልፍ ኣለና። እስኻ ዳኛ፣ እስኻ ፈራዲ፣ እስኻ ንኹሉ ዝኸውን ኣለካ እሞ ንኹሉ ብሰላም ይዕርየልና፣ ንኹሉ ብሰላም ቀይረልና፣ ንኹሉ ድማ ብጽቡቕ ለውጠልና። ብናይ ኣዴና ቅድስት ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማይታትን ጸሎት ኣይትፈለየና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ፣ ኦ ፍስሕቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ ኣምላክነ መድኃኒነ ኢየሱስ ክርስቶስ። ካህን ሊቀ ካህናት ሰራይ ኃጢአት ደምሳሲ አበሳ ወልዱ ለብሩክ ከሳቴ ብርሃን። ኣንትሙ አብየ ካህናት ወአብየ ዲያቆናት ኡራንስ አዕሩግ ሕፃናት በበስምክሙ ኩኑ ፍቱሓን ወንጹሓነ ይረሴን ርእሲ ኩሉ ሰማያት። እግዚኦ መሐረነ ክርስቶስ መል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ብዝሓለፈ መሓረና፣ ኣብ ዝመጽእ ድማ ሓልወና። ብኣፉን መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ መል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ምሳይን ምስ ኩልኹምን ይኹን። ስለ ኩሉ እግዚኣብሔር ምስጋና ይብጽሓዮ። ናይ ኩሉ መፍትሒ ጸሎት እሞ ኩልና ስለ ኩሉ ንጸሎት ንንቃሕ። እግዚኣብሔር ኣምላኽ ድማ ጸሎትና ሰሚዑ፣ እቲ ሕማቕ ክፉእ ንሰምዖ ዘለና ጽቡቕ ክሰምዖ ክቕይሮ እግዚኣብሔር ሰናይ ፍቓዱ ይኹነልና። ብሩኽ ምሸት፣ ተባረኸ ለይቲ ይግበረልና። ናይ ጽባሕ ሰባት ይግበረና።